88.1 FM, Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and Meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. Our coastlines have long been our most vital habitat, and today as ever, they face great challenges and opportunities. Tune in to CKDU Fridays at 1 p.m. for The Coastal Citizen, a CKDU radio series focusing on issues particular to life where land and sea meet. The Coastal Citizen, Fridays at 1 p.m., right after Democracy Now! Produced with support from the Community Radio Fund of Canada. We interrupt this program to bring you a special bulletin from our interplanetary newsroom. Visit us on the internet, where you can find the programming schedule, calendar of events, listen or download previous broadcasts, and find out how to get involved with this station. www.ckdu.ca. You're listening to CKDU 88.1 FM in Halifax. As local as a sizzling donair. We love frogs! You're listening to CKDU! You are listening 88.1 FM, Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal. ፀሃየ፣ ሰምዓን ዘለኻ? እወ፣ ሰማዕ ኣለኹ። Okay. You are in and well set. ሰላም፣ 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 ደቂ ኤረ፣ ከመይ ትኾኑ? ደሓን ዶ ቀኒኹም? ከመይ ትስንብዱ? ትስንዱ፣ ትስንብዱ፣ ሰንበት ማለት እየ። ኣብ ካናዳ፣ we are on long weekend at this time. ኣብ ኖርዝ ኣሜሪካ እውን ከምኡ። So I would say happy long weekend to everybody because it's Labor Day. I don't know in Europe or in Africa whether this Labor Day, this day is celebrated or not. Our topic today is gonna be, unfortunately, to English listeners, gonna be in Tigrinya. With me is gonna be the well-known, famous journalist and radio journalist starting way back from Eritrea. That is Mr. Tsehaye Tewolde is gonna be helping about the music, artists of 60 and their backgrounds. So when we have a time, probably at one point of time, we might bring or discuss it in English, but unfortunately, at this time, we're gonna speak in Tigrinya. ክቡራን ሰማዕትና፣ ናይ ሎሚ ምሸት መደብና ካብ ናይ ቅድም ቁሩብ ፍልይ ዝበለ ክኸውን እዩ። ምኽንያቱ ታሪኽ ናይ ደረፍትና ካብ 60ታት ክሳብ 70 ዝነበሩ ምስ ሙዚቃታቶም ሓዊስና፣ ከምኡውን ኣበርክቶኦም ኣብ ቃልሲ ኤርትራ ክኸውን ከሎ፣ ሎሚ ምሳይ እቲ ዕሉልን ፍሉጥን ኣቶ ፀሃየ ተወልደ፣ ናይ ቀደም ኣብ ኤርትራ ጋዜጠኛ፣ ሕጂ እውን ኣብ ሬድዮ ጆርናሊዝም ኣብ ሬድዮ ዳላስ ኮይኑ ስርሑ ዝቕጽል ዘሎ ሓው እዩ። ኣቶ ፀሃየ ሃብታም ታሪኽ ናይ ህዝቢ ኤርትራን ደርፍታትን ደረፍትን ብምዃኑ ክተሓጋገዘኒ ጻውዒተይ ምቕባሉ ኣቐዲመ ምስጋናይ። ንዌልካም ኣቶ ፀሃየ። ሰላም በዓል ናስ፣ ሰምዓኒ ዘለኻ? ሰምዓካ ኣለኹ። እወ። እሞ እቲ ናይ 60ታት ኣብ ኤርትራ ናይ ዝነበሩን እወ፣ ኣብኡ ክመጽእ እየ። ሕጂ ጥራይ ናይ መእተዊ ክሰምዓኒ ከም ዘለኻ ነግረ እየ። እወ። መእተዊ ኣይወዳእኹን ዘለኹ። መብዛሕትኡ ህዝቢ ብሕልፊ ሓድሽ ትውልዲ ንቃልሲ ኤርትራ በቶም ብብረት ኣቕኒዖም ዝጋደሉ ዝነበሩ እንተዘይኮይኑ ዝድምድሞ ንድሕሪት ምልስ ኢሉ ደረፍና ክንደይ ክንደይ ዓቢ ቃልስን ማእሰርትን ማህረምትን ብናይ ሃገር ጉዳይ ከም ዘሕልፎ ኣፍልጥኡ ድሩት እዩ። ሙዚቀኛታት ኣሕዋትናን ኣሓትን ኣብ ውሽጢ ደንበ ጸላኢ ኮይኖም ብደርፍታቶም ግጥመቶምን ኣንጻር ስርዓት ኢትዮጵያ ካብቶም ኣብ ቅድሚ ግንባር ዝነበሩ ብዘይንእስ ቃልሲ ከም ዘበርከቱ ኣብ ታሪኽ ክዝከርን ክሰፍርን ዘለዎ እዩ። ደረፍትና በቲ ሰሚዕካ ዘይምኖ ድምጽታቶም ተሰንዮም ንህዝቢ ኤርትራ እናተባብዑ ንሜዳ ከም ዝጓዓዝ ብምግባሮም ነቲ ኣብ ርእሶም ዝወርድ ሳዕቤንን ኣብ ግምት ከየእተዉ ንጸላኢ በዲሆሞ እዮም። ሓው ጸሃይ ተወልደ እውን እንተኾነ ካብቲ ናይ ኢትዮጵያ ኣብ ልዕሊ ኤርትራውያን ዝወስዶ ዝነበረ ናይ ግፍዒ ስጉምቲ ከምልጥ ኣይከኣለን። ምኽንያቱ ኣብ ሬድዮ ኮነ ኣብ ጽሑፍ ሰንስሩት ዘይኮነ ሙዚቃታት ብምስምዑ። ደረፍትታትና ዳርጋ ኩሎም ኣብ መወዳእታ ከም ህዝቦም ብረት ከም ዝዓጠቑ እውን ክዝንጋዕ የብሉን። ህዝቢ ኤርትራ ኣብ ልዕሊ ደረፍቲ ከምዚ ሕጂ ጽቡቕ ኣረኣእያ ዘለዎ ዘይኮነ፣ ምንም እኳ ፈታዊ ሙዚቃን ደርፍን ይንበር እምበር፣ ንደራፋይ ከም ሓሜን ወይ ዋጣ ብምርኣይ ድሑር ዝኾነ ኣረኣእያ እዩ ነይርዎ። ብሕልፊ እኳ ኣብ ደቆምን ቤተሰቦምን ክበጽሕ እንከሎ። ኣብቲ ግዜ እቲ ዝነበሩ ኣርቲስት ደረፍቲ ብመንግስቲ ኢትዮጵያ ጥራይ ዘይኮነስ ብህዝቦምን ብወለዶምን እውን ተገፊዖም እዮም። እዚ ድሑር ኣረኣእያ እዚ ንገለ ገለ ካብቲ ዘማዕብሎም ዝነበረ ሞያ ከም ዘቋርጹ፣ ንገለ ገለ ኸኣ ካብ ስድራ ቤቶም ተሰጒጎም ፈቐዶ መስጊድን ቤተ ክርስቲያንን እናደቀሱ ሞይኦም ወይ ቃልሶም ቀጸሉ። ይኹን እምበር ነቶም ከም ሌጀንድ ከም በዓል ደረፍቲ ከም በዓል የማነ ባርያ ኮነ ዑስማን ዓብድራሒም ነዚ ድሑር ኣተሓሳስባ ጥሒሶም ኣብ ሃገርን ኣብ ህዝብን ከበርክቱ ብምኽኣሎም ብጣዕሚ ዘገርምን ዝምስገንን እዩ። እቲ ናይ ቤተሰብ ጽዕኖ ከይኣክል መንግስቲ ኢትዮጵያ እውን ብግዲኡ ኣብ ክንደይ ማእሰርትን ማህረምትን ከም ዘብጽሖም ብብዙሕ ዝምስከር እዩ። እምበኣረይ ቅድሚ እታ ሙዚቃ ክጅምራ ሓሲበ ዘለኹ ብናይ ተወልደ ረዳ ብኣፍልጦ ብዛዕባ ናይ ተወልደ ረዳ ሓበሬታ ካብ ሓው ጸሃየ ተወልደ ወይ ቺፍ ጸሃየ ዝጽዋዕ። ጸሃየ፣ ስለምንታይ እዮም ቺፍ ጸሃየ ዝብሉኻ? ገለ መሬት ተማሲሕካ ዲኻ ከምዞም ሬድ ኢንድያን ኣብ ኣሜሪካ? ከምዚ እዩ። ኣብ ሬድዮ KNON ክጅምር እንከለኹ ብ1967 ዓመተ ምህረት፣ 26 ዓመት ኮይኑ ማለት እዩ። መጀመርያ እቲ ፕሮግራም ምስ ጀመርክዎ ክጅምር እንከለኹ፣ መጀመርያ ነቲ ፕሮግራም ካብቶም ዝሓገዙኒ ሓደ ወይ ምሳይ ዝጀመረ ኣቐድም ኣቢሉ ኢማ እጓባይ ነይሩ። ኢማ ናይጀርያዊ እዩ። ብዛዕባ ዘረባ እንዳተዛረብና ከለና ብዛዕባ ናይ ሃገርና ዘረባታት ንጠቅስ ነይርና፣ ብዛዕባ ናይ ኣፍሪቃ ኣዘራርባኦም ብሓጺሩ ይሓይሽ። ሕጂ ኢማ እንታይ ይብለኒ ኣሎ? ከመይ እዩ ናይ ዓድኹም? እወ፣ ናይ ዓድና ልክዕ እዩ። ኣነ ኣስመራ እየ ተወሊደ፣ ኣብ ከረን ቁሩብ ዓብየ። ስለዚ ይብሎ ኣለኹ፣ ኣባሓጎይ ምስሌነ ነይሮም። ምስሌነ ማለት ብእንግሊዝ ክትርጉሞ ከለና ቺፍ ማለት እዩ ነይሩ። ኦኬ። እሞ ቺፍ ኢኻ ንስኻ እምበኣር ማለት እዩ። ስለዚ እወ፣ ካብኡ ኢማ እታ ቺፍ ካብኡ መጽያ። ቺፍ ክብለካ ኢሉ፣ ቺፍ፣ ቺፍ መጽያ፣ እታ ዘረባ ብኣ ተጀሚራ። ኦኬ። ንብዙሕ ግዜ እውን እኮ ቺፍ ክብሉኒ ከለዉ ብሬድዮ ርስዖ ከይድ ነይረ። ደሓር ለሚደዮ፣ ካብኡ ንደሓር እታ ቺፍ ካብ ምስሌነ ዝመጸት እያ ነይራ። ኣነ ኸዓ ከምዚ ዘማስሑኻ ከምዞም ሬድ ኢንድያንስ መሬት ዝሃቡኻ መሲሉኒ ብዳላስ። እምበኣርከስ፣ ብሓው ተወልደ ረዳ ሙዚቃ ክጅምር እየ። ተወልደ ረዳ መን እዩ ዝብል ሓታታይ እንተተረኽበ መልሱ ቀሊል እዩ። እቲ ሓደ ካብቶም ቀዳሞት ኤርትራውያን ኣርቲስት ንሱን ጊታርኡን ንመንግስቲ ወይም ንስርዓት ኢትዮጵያ ብጋህዲ ዝተቃወመ ኤርትራዊ እዩ። ናይ ተወልደ ረዳ ሙዚቃ ሽገይ ሃቡኒ እትብል ዳርጋ ፈቐዶ ኩርናዓት ናይ ኤርትራ ዓቢ ኮነ ንእሽተይ ሽገይ ሃቡኒ ኣይተዳልዉኒ እናበለ፣ ብሰፊሕን ፈቐዶ ኩርናዓት ናይ ኤርትራን፣ ሰራሓይ ንሰራሕተኝኡ ተምሃራይን ቤት ትምህርቱ ክኸይድ ከሎ ነዚኣ ሙዚቃ እዚኣ እንዳደረፈ እዩ ዝኸይድ ነይሩ። ምኽንያቱ ፖለቲካዊ ሓዘል ስለ ዝኾነ። ተወልደ ረዳ ድሕሪ ማትኣ ኣብ ማእከል ኣስመራ ኣብ ትሕቲ ፓላሶ ፋሌጣ፣ ትዝክራ ዲኻ ፓላሶ ፋሌጣ ጸሃየ? እወ፣ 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 ፓላሶ ፋሌጣ። ፊት ካፌቴርያ ሞዴርና ዝነበረት እንዳ ሙዚቃ ከፊቱ ከም ዝነበረ ዝዝከር እዩ። ብድሕሪኡ ኣይደንጎየን ኣብ ኢትዮጵያ ዝበዝሐ ዝማዕበለን ናይ ሙዚቃ ዕዳጋ ብምንባሩ ተወልደ ንኣዲስ ኣበባ ተበጊሱ። ካብዚኣ ኣብ ቀጽል እዚኣ እታ ካልኣይቲ ሙዚቃ ክነስምዓኩ ኢና። ሕጂ ግን ካብ ጸሃየ ብዝያዳ ስለ ዝፈልጦ ብዛዕባ ተወልደ ረዳ ቅድሚ ኣብ ማተኣ ምእታዉ፣ ኣነ ንተወልደ ረዳ ዝፈልጦ በታ ናይ መጀመርያ ደርፊ ዝበልኩዋ ሽጌ ሃውኒ እያ። ንስኻ ብኻልእ ክትፈልጦ ትኽእል ትኸውን ኢኻ። ከመይ ኣጀማምርኡ ተወልደ ረዳ ወዲ ዕዳጋ ዓርቢ ከም ነበረ ፈልጥ እየ። Let us know what is it? እወ፣ ተወልደ ረዳ ኣጸቢቐ እየ ዝፈልጦ። ተወልደ ረዳ ኣነ ወዲ 12 ዓመት እንከለኹ እየ ዝፈልጦ። ከመይ ኪዳነ ምህረት እዩ ገዛውትና ነይሩ። ተወልደ ረዳ ኣባ ሻውል እዩ ነይሩ ገዝኡ። ብኡ ክሓልፍ ከሎ ንሪኦ ኢና። ወዲ 12 ዓመት ኣቢለ ክኸውን ከለኹ ደርፍታት ፈቱ ነይረ። በቲ እዋን እቲ ንመጀመርያ ግዜ ኣብ መጀመርያ 60ታት ወይ ኣብ 59 ኣቢሉ ኸውን እንዳ ተስፋ ልደት እንዳ ሻሂ ነይሩ። መጀመርያ ኣብ 58 ዓመተ ምህረት እዩ ኣብ ኤርትራ ቴፕ ህዝቢ ክሰምዕ ዝጀመረ። ኣብ ሓንቲ እንዳ ተስፋ ልደት ጥራሕ ትስማዕ ነይራ። እንዳ ተስፋ ልደት ኣበይ ዝነበረት እያ? ተስፋ ልደት ኣብ ጥቓ እንዳ ኣባ መሻዕ። ኦ፣ ፈሊጠ እያ፣ ላዕሊ። እወ፣ ኣብኡ ነይራ። ጥቓ እንዳ መኒሽሙ እንዳ በንዚና ዝነበሮ። ጥቓ እንዳ በንዚና። ኣብ እንዳ ተስፋ ልደት ኢኻ በቲ ግዜ እቲ ሻሂ ሰቲኻ፣ ሸሓን ፉል በሊዕካ ክልተ ባኒ 25 ሳንቲም ኢኻ ትኸፍል ነይርካ ማለት እዩ። ተወልደ ረዳ እታ መጀመርያ ዝደረፋ ደርፊ መጀመርያ ብ1950፣ ተጋጊኸ ይኾን እምበር፣ 54፣ 53 ኣቢሉ። ኣቦይ ወልደኣብ ወልደማርያም መጀመርያ ናይ ኤርትራ ኣሰምብሊ ኮይኖም ዝተመረጹ ኣብ 52፣ 53 ኣቢሉ እዩ። ቁሩብ ምስ ጸንሑ፣ ምስ ረኣይዎ እቲ ኩነታት ኢትዮጵያ ክትጎብጥ ምስ ጀመረት፣ ፋሕፋሕ ክኣቱ ምስ ጀመረ፣ እቲ ናይ ኤርትራ ኮንስቲቱሽን በዓል ኣንሰ ማቴንሶ ዝገበሮ ኩሉ ምስ ረኣዩ፣ ብዙሕ ድማ ኣብ ልዕሊኦም ግፍዕን ጭቆናን ምስ መጾም፣ ኣነ ካብዛ ዓዲ ክወጽእ ኢሎም፣ በቲ እዋን እቲ ናይ ኤርትራ እንደራሴ ዝነበረ ዝተወደድ እንዳርጋቸው መሳይ ሓቲቶም፣ ደሓን ንዓ ውጻእ ምስ በልዎ፣ ኣቦይ ወልደኣብ ወጺኦም። ወጺኦም ኣበይ ከይዶም? ኣብ ግብጺ ካይሮ መጀመርያ ብቋንቋ ትግርኛ ካብ ካይሮ የመሓላልፎ ነይሩ። ንእሽተይ ነይረ ሰምዖም ነይረ። ተወልደ ረዳ እንታይ ደሪፍዋ ሽዑ? መጀመርያ ኣስመረተይ መዓረይ ትብል ደሪፉ። ኣስመረተይ ሓፍተይ፣ ኣስመረተይ መዓረይ ትብል ደሪፉ። እዚኣ ናይ ፍቕሪ ሙዚቃ ድያ ነይራ? ኣነ ሰሚዐ ኣይፈልጥን እየ። እወ፣ ቴፕ እያ ነይራ ቀደም። ነይራትኒ፣ ኣስመራ ሬድዮ ድርፋ ነይረ። እወ፣ ድርፋ ንእስ ኢልካ ኢኻ፣ ንእስ ኢልካ። ሕጂ በቲ እዋን እቲ ክትደርፍ እንከላ ህዝቢ ብጣዕሚ ተላዒሉ። መጀመርያ ናይ ብደርፊ ዘንቀሳቐሰ ተወልደ ረዳ እዩ። ኣስመረተይ መዓረይ እትብል ደርፊ። What about ሽጌ ሃቡኒ? ብዛዕባኣ ከመይ ትፈልጡ? ሽጌ ሃቡኒ እዚ ኣብ ድሕሪ 10 ዓመት ዝመጸ እዩ። ኖ፣ ሽጌ ሃቡኒ ዝደረፋ ኣብ ኣዲስ ኣበባ፣ ኣብ ኣዲስ ኣበባ ከይዱ ሽጌ ሃቡኒ ደሪፍዋ። ሽጌ ሃቡኒ ከይተታልሉኒ ትብል ዘረፋ ኣብ 1961፣ 60 እያ ተደሪፋ። ከም ማትኣ ኣባል ኮይኑ ድዩ ከይዱ? እወ፣ ማሕበር ቲያትር ኣስመራ ኮይኑ ኣብ ኣዲስ ኣበባ ኣብ ቀዳማዊ ሃይለ ስላሴ ቲያትር ኣብ ቸርችል ጎደና ዘሎ ኣብኡ ደሪፍዋ። ኦኬ። ጸሃየ ገሊኦም፣ ሓንሳእ ጸሃየ ገሊኦም ሕጂ ቴክስት ገይሮም ድምጽኻ ቁሩብ ትሒት ኣሎ እሞ ሓፍ ተብሎ ይብሉ ኣለዉ። ኦኬ። እምበኣር ኣብ ማትኣ እንታይ ሽሙ ኮይኑ፣ ኣባል ኮይኖም ዑደት ምስ ፈጸሙ፣ ሽጌ ሃቡኒ ትብል ደርፊ፣ I mean፣ ተወልደ ረዳ ንመጀመርያ ግዜ ኣብ ኢትዮጵያ እዩ ደሪፍዋ። እዋ፣ ሽጌ ሃቡኒ ትሰራት ተደሪፋ። እዛ ደርፊ እዚኣ ክነግረካ እምበኣር፣ ትበርህ ተስፋሃኑይ ድማ እንታይ ደሪፋ? ደሓን ናታ ክንመጽእ እንዲና ኣብዚኣ ናይ መን ሽሙ ንወድ። ሽጌ ሃቡኒ። ሽጌ ሃቡኒ ኣብ ሬድዮ ኣስመራ ድማ፣ እቲ ሬድዮ ተጀመረ ካብ 68 መጨረሻ ስለ ዝኾነ፣ እወ፣ ኣብ 68 ኢና ጀሚርናዮ ሬድዮ። በቲ እዋን እቲ ናይ ኤርትራ ኣመሓዳሪ ዝነበረ ነድርፎ ነይርና፣ ይድርፎ ነይሩ ኣነ። ጽቡቕ ፕሮግራም ነይሩኒ። ዓርቢ ዓርቢ ናይ ሃገር ባህሊ ጸወታ ነይሩ፣ ቀዳም ቀዳም ደርፊ ምርጫ ንብሎ ነይርና ንገብር ነይሩ። ክቡራን ሰማዕትና፣ እንሆ እምበኣር ሕጂ እዛ ንዛረበላ ዘለና ሙዚቃ ተወልደ ረዳ ሽገይ ሃቡኒ። ክቡራን ሰማዕትና፣ ካብቲ ናይ ኣቶ ፀሃየ ሃብታም ታሪኽ፣ ምናልባት ክትውስኽሉ ትደልዩ ነገራት ተሃልዩ ኣብ 902-494-2487 ደዊልኩም ቀጥታ ምስ ጭፍ ፀሃየ ክትራኸቡ ትኽእሉ ኢኹም። ክቡራን ሰማዕትና፣ ግዜ ተመታን ክንቁጥብ ዳርጋ ብኩሉ እቲ ሙዚቃ ክነስማዓኩም ኣይንኽእልን ኢና። ዝኾነ ኮይኑ፣ ቺፍ ፀሃየ ተወልደ ረዳ ክሳብ ክንዲ ምንታይ ድፍረት ነይርዎ እዩ ኣብ ማእከል ኢትዮጵያ ከይዱ፣ ሽገይ ሃቡኒ፣ in other words፣ ዓደይ ሃቡኒ፣ ኣይተታልሉኒ፣ ኣይተዳልውኒ ክብል ደረፈ? ኣብዚኣ ዶ ሓንቲ ክዛረብ? ያ፣ ያ፣ ናባኻ እንደ ዘምፃእ እወ፣ ዘሎ እንታይ ዛረብ። መስለካ? እዚኣ ሽገይ ሃቡኒ ትብል ኣብ 1970 ልክዕ ዝክራ ነይረ፣ ነድርፎ ነይርና ኣብ ናይ ሬድዮ ኣስመራ። ኣነ ድርፎ ነይረ። መንግስተ ሰማይ ሃቦ ኣብርሃም ጸጋይ ሓወይ ናይ ሎሚ ሰለስተ ወርሒ ካብዚ ዓሪፉ። Sorry to hear that. ኣብ ኦሃዮ፣ ንሱ ድማ ናይ ሙዚቃ ኣቕራቢ ረቡዕ ረቡዕ የቕርብ ነይሩ። መጀመርያ ናባይ ተደዊላ ኣብ ሬድዮ ሓለቓና ደዊሉ፣ "እዛ ደርፊ እዚኣ ከም ተልግሳ፣ ቅድሚ ሕጂ ከይተድርፋ" ኢሉኒ። ስለምንታይ ተበልክዎ፣ "እዚኣ ሃገራዊ መዝሙር፣ ናሽናል ኣንተም ናይ ሽፍታ" ኢሉኒ። መጺኦምኻ እምበኣር ከምኣ እናገበሩ፣ ያ። እወ፣ ናሽናል ኣንተም ተባሂላ ኣብ ሬድዮ ኣስመራ ተኸልኪላ። ፖሊስ ገዛ፣ ፖሊስ ኣብ ባራት እንዳኣተዉ፣ ነቲ ቴፕ ወሲዶሞ። ያ። ብምሉኡ እዚ ኣብ ባቢሎን ኣብቲ ባራት ዝነበረ ኣብኡ እንዳኸሉ ከይዶም ወሲዶሞ። ኣቶ ብርሃን ሰጊድ መጺእኒ፣ ፀሃየ ኢሉኒ፣ "እታ ደርፊ ናይ ተወልደ ረዳ ተወሲዳ ካብ ገዛና። ሕጂ ከምኣ ክሸጡ ኢሎምኒ" ኢሉ። ኣብርሃም ሰጊድ ጎረቤተይ እዩ ነይሩ። ኣብ ገዛ ከይተረፉ ፍትሽ ኢሎም ገዛውቲ እንዳመጹ። እወ፣ ኩሉ ተወሲዳ። ናሽናል ኣንተም ተባሂለ። እዚ 1970 ዘይርሳዕ። ዝገርም እዩ። ኣብ ዳላስ መጺኡ ነይሩ፣ ናይ ሎሚ ክልተ ዓመት ተራኺብና። ብዛዕባ ብዙሕ ኣዕሊልና፣ ኣብቲ ካፈ ቆሪስና፣ ምስ ረኣኹዎ ክልቴና ነቢዕና። ድሕሪ ብዙሕ ዓመት ስለ ተረኣና ዘኪረሉ፣ ሓቅኻ ኢለ። እዚኣ እያ እምበኣር ክትርሳዕ ዘይብላ፣ እዚኣ ናሽናል ኣንተም ተባሂላ ኩሉ ሰብ ፈልጣ ነይሩ፣ ወታደር ከይተረፈ ናታ። ተወልደ በዛ ምኽንያት እዚኣ ተኣሲሩ ዶ ነይሩ? ኦ፣ ያ፣ እወ፣ ተኣሲሩ ነይሩ። በዚኣ ተኣሲሩ። እወ፣ ዘረባ በዚኣ ተኣሲሩ። ካብኡ ንኣዲስ ኣበባ መኸዲኡ ምኽንያት እንታይ እዩ? ገለ ሓበሬታ ኣለካ? ከይዶም ነይሮም። ክሳብ ክዝከረኒ። ቢዝነስ ድዩ ወይስ ካልእ ጉዳይ? ኖ፣ ኖ፣ ኣዲስ ኣበባ ዝኸዱ ብማታ እያ፣ ማሕበር ቲያትር ኣስመራ ከይዶም ነይሮም። ኖ፣ ጨሪሹ ዝገዓዘ ደኣ? ከይዱ ነይሩ ግን እንታይ ሽሙ ይዝከረኒ፣ ብምንታይ ከምኡ። ኦኬ። እምበኣር፣ ክቡራን ሰማዕትና፣ ድሕሪ እዚኣ ሽገይ ሃቡኒ ማእሰርትን ከምኡ እውን፣ ቁሩብ ጽንሕ ኢሉ ድሕሪ እንዳ ሬድዮ፣ እንዳ ሙዚቃ ገለ ምኽፋቱ ተወልደ ረዳ ንኣዲስ ኣበባ ከም ዝኸደ ሓቢረኩም ነይረ። ኣብ ኣዲስ ኣበባ ምናልባት ኣዝማሪኖ ደቂ ኣስመራ ዩኒቨርሲቲ ክትመሃሩ ዝኸድኩም እንተ ደኣ ነይርኩም፣ ወይ እንዳ ፍቕረ ወይ እንዳ ካሳ ኮፍ ኢሉ ካፑቺኖ ወይ ቢራ ዘይሰቲ ሰብ ኣይነበረን። ተወልደ ረዳ ኣብ እንዳ ካሳ እዩ ኣብ ናታቶም ክላብ ክደርፍ ጀሚሩ ኣብ ኢትዮጵያ ምስ ከደ። ብድሕሪኡ ብዙሕ ህዝቢ፣ ብዙሕ ሰማዓይን ከፍጥር ምስ ከኣለ ግን እታ ደጊሙ ደጋጊሙ ዝደርፋ ዝነበረ ሙዚቃ ኣውሮፕላን ክልእከኪ ዶ ኣብዚኣ ኮይነ ትብል ምሸት ምሸት ምስ ኣስምዖም፣ እቶም ዋና ኣቶ ካሳ ቁሩብ ክባሳጨዉ ጀሚሮም። ምኽንያቱ ለውጢ ናይ ሙዚቃ ስለ ዝደለዩ። ሓደ መዓልቲ ዓው ኢሎም፣ "ኣንታ ተወልደ ወደይ" ኢሎም። "እሄ ኣቦይ ካሳ" ኢሎም፣ "እዛ ነፋሪትካስ መዓስ እያ ትነፍር?" ዘረባ ሙዚቃ ቀይረልና ማለት እዩ። እምበኣር ተወልደ ረዳ በቲ ድዕም ድምፁ again ኣውሮፕላን። ክልእኸኪ ዶ ኣብዚኣ ኮይነ፣ ኣብዛ ውሽጢ ኮይነ ክልእኸኪ። ተሰቒልኪ ድሮ ናብ ደበናኺ፣ ፍቕረይ ወሲድክያ ኣብኡ ምሳኺ። ኣብጽሕለይ ሕድሪ ነዛ ዘፍቅራ፣ ነቒላ እምበር ነይሩኒ ዘበስራ። ትቓንያ ቅኒት ክራር ምስ ዕንዝራ፣ መዘከርታ ደርፊ ኣብ ገመድ ኪታራ እናበለ ዘጻወተና ተወልደ ረዳ። ጸሃየ፣ እዚ ጸሃየ በላይ ድዩ? እዚ ኣርኣያ በላይ እዩ። ኣርኣያ በላይ እዩ? እወ። ኦኬ፣ ኣነ ናትካ ድምፂ መሲልሃኒ ነይራ። ኣርኣያ በላይ እዩ። ኦኬ። ክቡራን ሰማዕትና፣ እንሆ እምበኣር እዛ ሰንበት እዚኣ ቡን ዝቐሉ ቡን እንዳሰተየ፣ ቢራ ዝሰቲ ቢራ እንዳሰተየ፣ ማኪና ዝዝውር ማኪና እንዳዘወረ፣ via መስከረም.net or ስኒትና.com ሙዚቃን ታሪኽን ናይ ቀዳሞት ደረፍትና ምንም እኳ ብምሉኡ ከነስምዓኩም ኣይንኽእል ደኣ እምበር፣ ሕልፍ ሕልፍ እንዳበልና ሙዚቃታቶም። Hey, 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 Eritreans, I'm getting warm up here. Come on. ቺፍ ጸሃየ፣ እዚ ከም ዝኣመሰለ ፍልጠትን ክእለትን ዘለዎ ደራፋይ ብሕልፊ እታ ጊታር ክጻወት ከሎ ብዓይኒ ዝረኣየ ሰብ ክሪኦ ከሎ ኣብቲ ግዜ እቲ ካብ ድሑር ዝኾነ ሕብረተሰብ ብምፍጣሩ ደኣ እምበር ተወልደ ረዳ ምስ በዓል ጂም ሄንድሪክስ ምስ በዓል ሳንታና ክወዳደር ዝኽእል ሰብ ነይሩ ይመስለኒ። ርእይቶኻ ብዛዕባ እዚ ከመይ ይኸውን? እወ፣ ከመይ መስለካ፣ ተወልደ ረዳ ደራፋይ እዩ፣ ጊታሪስት እዩ፣ ሳልሳይ ነገር ድማ ደራሲ እዩ። ሰለስተ ኣጠቓሊሉ ዝኸይድ ደራፋይ እዩ፣ ጊታር ጻወት፣ ሙዚቀኛ እዩ፣ ደራፋይ፣ ሙዚቀኛ፣ ደራሲ እዩ። ኣብ ኣሜሪካ ብዙሕ ግዜ ወጻኢ ሃገራት እንተርኢና ደራፋይ በይኑ እዩ፣ ደራፋይ ሙዚቀኛ ክኸውን ይኽእል እዩ፣ ከም በዓል ኤልቪስ ፕሬስሊ ዝኣመሰሉ ናይ ቀደም እዩ። እወ። ተወልደ ረዳ ደራፋይ፣ ሙዚቀኛ፣ ብዘይካዚ ድማ ርኢኻ ክእለቱ ድማ ደራሲ እዩ። ሰለስተ ነገራት ኣጠቓሊሉ ዘቕረበን ተውህቦ ተወልደ ረዳ። ተወልደ ረዳ ብቻ ጥራሕ ጊታር ኣይኮነን ዝጻወት ነይሩ። ድራም ዝጻወት ነይሩ፣ ከበሮ፣ ሳክስፎን ዝጻወት ነይሩ። ኩሉ ነገር ዝገብር ዝነበረ። እዚ ናይ ተወልደ ረዳ ፍሉጥ እዩ። እቲ ዝዓበየ ነገር ዝገበረ ድማ ኣብ ሰውራ ኤርትራ ካብቶም ቀዳሞት እዩ ዘቕረበ። ህዝቢ ዘንቀሳቐሰን ሃገራውነቱ ዘፍለጠን ተወልደ ረዳ መጀመርያ። እዚ ንሕና ደይ፣ I mean፣ ሕማቕ ኣተሓሳስባ ኣብቲ ግዜ እቲ። ኣብዚ ግዜ እዚ ሙዚቃ ኣርቲስት ብጣዕሚ ኣኸቢሮም፣ ህዝቢ ዳርጋ ጽቡቕ ኣረኣእያ ዘለዎም እዩ። ተወልደ ረዳ፣ do you think ኣብቲ ግዜ እቲ ጽቡቕ ኣረኣእያ ሙዚቃ ነይሩ ዝኾነ ኣብ ካልእ ደረጃ ምበጽሐ ወይ ከዓ ብሃብቲ እውን እንተኾነ ማልቲ ሚልዮነር ክኸውን ምኽኣለ ነይሩ መስለካ? እወ፣ እንታይ ክብለካ፣ በቲ እዋን እትን ሎምን ዝተፈላለዩ። እቲ እዋን እቲ ሪኻ ዳርጋ 50 ዓመት እዩ ነይሩ ማለት እዩ። መጀመርያ ክጅምሮ ከሎ 50 ዓመት ዝኸውን 50 years እሞ በቲ ዝነበረ እዋንን ሎምን ዝተፈላለዩ። ፕሮፌሽናል በቲ እዋን እቲ ኣብ ሃገርና ኣይፍለጥን ነይሩ። ካብዚ ቶፒክ ከይወፀ ደኣ ኢለ እምበር፣ ሳልሳይ ዋንጫ ኣፍሪቃ ንኢትዮጵያ ዘምፅኡላ ኤርትራውያን ነይሮም። 11 ፃወቲ ኤርትራውያን እዮም ነይሮም። በዓል ሉቻኖ፣ በዓል ተስፋይ ወዲ ቅጭን፣ በዓል ክፍሎም ኣርኣያ፣ በዓል በርሀ ፓታታ፣ ጊላ፣ the best goalkeeper ተባሂሉ ክሳብ ኣብ ሌሞንድ ዝወፅኦ ዝነበረ እዩ። ለሚኖሞ ምሳና ክፃወቱ ኢሎም ክንደይ ግዜ ኣስመራ መፁ ነይሮም። ግን ሰብ ኣይፈልጥ ነይሩ ፕሮፌሽናሊዝም ስለ ዘይፈልጥ ዝነበረ ናይ ገንዘብ ቫልዩ ሰብ ዝፈልጥ ኣይነበረን በቲ እዋን። እዚ ኣብ መንጎ ኣብ ካልእ ቶፒክ እያ። ኣገላልጻኻ ብጣዕሚ ደስ ይብለና። ብዙሕ ኣነ ገዛእ ርእሰይ ወይ ካባኻ ብዙሕ ትምህርቲ እንዳረኸብኩ እየ። እምበኣር ሕጂ ክንቅጽል ኣብቲ ካልኣይ ሌጀንድ የማነ ባርያ ዝፍለጥ ክሳብ ግዜ ሞቱ ብደርፉን ግጥሙን ልውሃትን ብብዙሓን ኤርትራውያን ኣብ ውሽጢ ሃገር ኮነ ኣብ ስደት ብዛዕባ የማነ ልግሱ ዘይዛረብ ሰብ ኣይሰማዕኩን። ኣቡኡ ንየማነ ኣብ ኤርትራ ጋዜጠኛ እዩ ነይሩ። ብኻልእ ኣረኣእያ ካብቶም ኣለዉ ዝበሃሉ ምሁራት ኤርትራውያን ሓደ እዮም ነይሮም ክበሃል ይከኣል። ይኹን እምበር ካብቲ ጸቢብ ኣተሓሳስባ ናይቶም ዘይተማህሩ ባህሊ ክወፁ ኣይከኣሉን። ብኣንጻሩ ንየማነ ደራፋይ ብምዃኑ ብጣዕሚ እዮም ገፊዖሞ። ካብ ገዛ ኣባሪሮም ማዕረ ኣብ መንገዲ ከም ዝሓድር፣ ቤተሰባቶም ጎረባብቶም ገዛ ገዛ እናኸዱ ከዓ የማነ ኣብ ገዛኹም ከይተእትውዎ፣ ምስ እንተእትውዎ ግን ምሳይ ክትበኣሱ ኢኹም እናበሉ የፈራርሕዎም ነበሩ። የማነ ኣብ ሓደ ግዜ ብዕርቱ እናተሓገዘ ንምግቡ ምሸት ከዓ ኣብ ሃፀያዊ ቤት ሻሂ፣ ትዝክራ ዲኻ ሃፀያዊ? እወ፣ ሕጂ ናይ የማነ ወዲ እሞ ኩሉ ክውድኣልካ። ሻሂ ምስ ዓፀው በሽር እቲ ዋና ኣብኡ ክድቅስ ከም ዘፍቀደሉ ኣነ እፈልጥ ነይረ። የማነ ነዚ ኩሉ ሽግርን ጸገምን በዲሁ ሓደ ካብቶም ዝለዓለ ዝተፈትወን ደረፋይ ኮነ። ካብቲ ዘሕለፎ ሽግር ተበግሶ እውን ይኸውን የማነ ንዝጠመየን ንዝዓረቐን ክሕግዝን ይርአ ነበረ። የማነ ብዙሓት ደርፊ ደሪሱ እዩ። እተን ክልተ ደርፉ ምሳይ እኳ እንተዘየልዋ ከስምዓኩም ብዘይክእል ትኾንኩ ንዓይ ብጣዕሚ ዝሰሓባኒ ወይም ከዓ ንመንእሰይ ኤርትራ ንሜዳ ከም ዝጓዓዝ ዝገበርኦ እታ ቀዳመይቲ ወደባት ዓደይ እትብል ሰዓት ኣኺሉ ባቡር ነቒላ ሃብቲ ናይ ሃገር ማዕቲላ ተሓዚላ እናበለ ክደርፍ ከሎ፣ እታ ካልኣይቲ ከዓ ሽዑ ምስ ተሰምዐት መንግስቲ ኢትዮጵያ ዝኣሰራ፣ እንከላይ ንየማነ እታ ደርፊ እንታይ ትብል ነይራ? ዓርከይ ኣንተ ዓሻ፣ ዓርከይ ኣንተ ዕደ፣ በረኻ ዘይትወፅእ ክራማት ከይነጎደ፣ እላም ሳእኒ ውደ ቁረጾ ስረኻ ኣሕዋት ይጽበዩ ኣለዉ ኣብ በረኻ ትብል ሙዚቃ ንብዙሕ ህዝቢ ንላዕልን ታሕትን ዘበለቶ እሞ ብብዝሒ ከዓ ኣብ ሰዓት 74 ንሜዳ ህዝቢ ዝተጓዓዘሉ ዝነበረ እዩ። ኩነታት ናይ ኤርትራ፣ ሽዑ ንሽዑ እኳ፣ ሻዕብያ ነቲ ደርፊ ይቑረጽዋ እምበር ድሕሪ ነጻነት የማነ ባርያ ሓንቲ ሙዚቃ ደሪፉ ነይሩ። ተሰሚዓ ብልጭ ኢላ ዝጠፍአት። ንሳ ኸዓ፣ ናይ 30 ዓመት ቃልሲ ኮይኑ ዋጋ 30,000 ቅርሺ። እዚኣ እታ ናይ ምልዋስ ድዮም ዝብላ ምፍናው እዛ ተጋደልቲ ዘፋንዎም ነበሩ። ካብዚኣ ተላዒሉ ናይ 30 ዓመት ቃልሲ ኮይኑ ዋጋ 30,000 ቅርሺ ምስ ተባሃለ ሻዕብያ ሽዑ ሽዑ ኣጥፊኦማ እታ ሙዚቃ። የማነ ዋላ ድሕሪ ነጻነት እውን ክሳብ ግዜ ሞቱ ቃልሲ ኣይገደፎን። ይኹን እምበር እቶም ገፋዒ ኣቦኡ ድሕሪ 40 50 ዓመት መጺኦም ኣብቲ ስነ ስርዓት ቀብሪ መዓት ሚኒስትራትን ክቡራት ዓበይትን ዘለዎ ምስ ረኣዩ ተጋግየ እምበኣር ኢሎም። ድሕሪ ዓማይ ኣባዓቲ እዩ ግን ምስኡ ተተሓሒዙ ኣብቲ ግዜ እቲ ዝኸይድ ዝነበረ ምናልባት ፀሓየ ዳሕራይ ምልኣልና ኸውን ዮኑስ እብራሂም ነይሩ። ዮኑስ እብራሂም ከዓ እታ ደርፊ ፖለቲካ ዝሓዘት ልያ ነይራ። እሳ እውን ብልጭ ኢላ ጠፊኣ። እሳ ትብል ነይራ፣ "ኣንታ ዓቢ እምባ ገደም፣ ንገረና ግዳ ታሪኽና ናይ ቀደም። ኣባቕል ከለዋ ክቡራት ሰገራት፣ በዓል መን እየን ነይረን ይዕሩኽና ሃገራት? ህዝቢ ኤርትራ ዓሻ ናይ ሎሚ ገደደ፣ ሓቂ ምስ ኢልዎ ንደርጊ ሰገደ" እናበለ ዝደረፈላ ሽዑ ንሽዑ እታ ደርፊ እፍትዮም ንዮኑስ እውን ከምኡ ኣሲሮሞ ነይሮም። ዝኾነ ይኹን ናይ ማርያ ደርፊ ንምስማዕ፣ እታ ጽንዓት ትብልን ቀጺላ ኸዓ ላዴ ትብል ከነስምዕ ኢና። ይኹን ብዛዕባኡ ስፍሕ ዝበለ ኣፍልጦ ዘለዎ ሓውና ኣቶ ፀሃየ ተወልደ ከብርሃልና ንገድፎ። እወ ናዝ፣ ብዘይ መጠን የደንቐካ። እታ ኩላ ደምጻእካያ ታሪኽ ሓቂ እያ። ንየማነ ባርያ ኣብ ዓለም ኣዝዩ ዝፈልጦ ሰብ እንተሎ ኣነ ፀሃየ ተወልደ ጥራሕ እየ። ኣቦኡ ድማ ዝፈልጦም እንተሎ ኣነ እየ። ኣቦይ ገብረ ሚካኤል ብስራት ኣብ ኣስመራ ናይ ፕሬስ፣ ናይ ጋዜጣ ሓላፊ እዮም ነይሮም። ጋዜጣ በቲ እዋን ዝነበረ ብትግርኛ፣ ከምኡ ድማ ኮቲድያኖ ደል ኤርትርያ ናይ ዓረብ ድማ ነይሩ። ኣቦይ ገብረ ሚካኤል ብስራት የማነ ክሳብ ሕጂ መይቶም እዮም፣ ነፍሶም ሓር። የማነ ዳርጋ ኣይወደይ ንኽብሉ ኸማን ተሪፍዎም ነይሩ። የማነ ዝተፋለጥኮ ኣብ መንገዲ እዩ። ኣብ ኮምቡሽታቶ ክንዘወር ከለና ረኺበ ፀሃየ ፀሃየ ኢሉኒ፣ ካምቻ እውን ኣይነበሮን። የማነ ኣነ ከምዚ ኢሉኒ። እሞ ኸ ምጻእ ኣብ ራድዮ፣ ኣብ ራድዮ ይመጽእ ኢሉኒ። ኣቦይ ኢሉ ክሕባእ ኢሉ። ደሓር ኣብርሃም ጸጋይ ተራኺቦም፣ ምስ ኣብርሃም ጸጋይ ተላልዮም፣ ዓዲሞምኒ ኣብ እንዳ ሻሂ ኢና ኸዓ። እታ እንዳ ሻሂ፣ ኣይዝክራን ኣበይ ከም ምዃና። እንዳ መስፍን እንዳ ሻሂ ነይራ። ዲስኮታት ይስምዓሉ። በሻሂ ሰላም። እወ፣ ራኬ መስፍን እወ። በለጠ፣ እወ። እወ፣ ኣብኡ ነይሩ የማነ ሓንቲ ሳእኒ ኸማን ኣይነበሮን፣ ክዳውንቲ ኣይነበሮን። መጺኡ ደርፊ ኣላትና ኢሉና። እታ ደርፊ ኣብርሃም እዩ ሒዝዎ ከይዱ ብሬድዮ፣ እሱ እዩ ከም ንተሓጋዝ ቴክኒሻን። ወደባት ዓደይ ኣብ ሬድዮ ኣስመራ እያ ተደሪፋ መጀመርያ ግዜ። ካብኡ ሲዲ ኮይና፣ እዚ ካሴት ኮይና ኣብ ምሉእ ቦታታት ድማ ትድረፍ ነይራ። ካብዚኣ ዝተድረፍናያ ሽም ክረክብ ክኢሉ፣ ሰብ ክሕግዞ ጀሚሩ፣ ሰብ ገንዘብ ከዋፅኣሉ እውን ጀሚሩ። ሰብ እንዳዋፅኣሉ ደሓን ከይዱ፣ ደሓር ኣብ ማትኣ ይመስለና እቲ ነይሩ። ናይ ማለት ወዲቀያ ከሎ። የማነ እቲ ቃልሱ ጥራይ፣ ንሜዳ ንምኻድ ወይ ከዓ ንህዝቢ ምትባዕ ዘይኮነ፣ ምስ ተበልሶ እውን፣ ሙዚቃታት ክደርፍ ጀሚሩ ነይሩ። ድሕሪ ነጻነት ማለት እዩ። ኣነ ክሳብ ሕጂ እተን ቀደም ዝደረፍኩን ከም ዝበልኩኻ ዝሰምዐኩን በዓል ወደባት ዓደይ ክረኽቦ ኣይከኣልኩን። እቲ ሬከርድ ሙዚቃ ናቱ ኣይረኸብኩዎን። ግን እታ ሓንቲ ዘገረመትኒ ኣብቲ ግዜ እቲ ዓርከይ ኣንታ ዓሻ፣ ዓርከይ ኣንታ ዓደ እንዳበለ ንህዝቢ ክደፋፍእ ከሎ ኣነ ሓደ ካብቶም ሽዑ ግዜ፣ መንእሰይ ኮነ ንሜዳ ዝኸድኩሉ ግዜ እዚ ሙዚቃ እዚ እንዳረፍ ክኸውን ከሎ ተመሊሱ ድሕሪ ነጻነት ከዓ ጽንዓት እናበለ ነቲ ቃልሱ ቀጺልዎ። ሻድርዋች ጽንዓት ማለት ንህዝቢ ኤርትራ ነቲ ጅግንነቶም ዘሕለፍዎ ደቆም ኣጆኽን ኣይትብከያ ኣይትንብዓ እናበለ በዛ ሙዚቃ እዚኣ ገይሩ ንህዝቢ ከጸናንዕ ጀመረ። ጽንዓት ይሃብኩም ወለዲ ጀጋኑ፣ ሕልና ኸይደክም መሪር ኣይደኽመኒ። ጸላኢና ኮርሜ ክሳድኩም ኣይትድንኑ፣ በንጻሩ እኳ ደኣ ኩርዑ ተሓበኑ፣ ሳላ ደቅኹም እዩ መሬት ብርሃን ኮይኑ፣ እወ ሰላም ኮይኑ። ጽንዓት ይሃብኩም ወለዲ ጀጋኑ፣ ሕልና ከይደክም መሪር ኣይትሕዘኑ። ጸላኢና ኮርሜ ክሳድኩም ኣይትድንኑ፣ በንጻሩ እኳ ደኣ ኩርዑ ተሓበኑ፣ ሳላ ደቅኹም እዩ መሬት ብርሃን ኮይኑ፣ እወ ሰላም ኮይኑ። ምእንቲ ሃገሩ በጃ ዝሓለፈ፣ ምእንቲ ሃገሩ በጃ ዝሓለፈ፣ ዳርጋ ዘይሞተዩ ታሪኽ ዝገደፈ፣ ታሪኽ ዝገደፈ። ምእንቲ ህዝበይ ኢሉ በጃ ዝሓለፈ፣ ምእንቲ ህዝበይ ኢሉ በጃ ዝሓለፈ፣ ዳርጋ ዘይሞተዩ ታሪኽ ዝገደፈ፣ ታሪኽ ዝገደፈ። የማነ ባርያ፣ የማነ ገብረሚካኤል ኣብ ዝያዳና ኣጸቢቑ ዝፈልጦ፣ ጸሃየ ተወልደ። ጸሃየ፣ ስቲል ኣብ የማነ ኢና ዘለና። እወ። የማነ ብዙሓት ሰባት ኣብ ሱዳን ዝረኸብክዎም ከዕልሉኒ ከለዉ፣ ዳርጋ ካብ ኣፉ ገዲፉ ንብዙሓት ኤርትራውያን ይሕግዝ ነይሩ እዩ ዝበሃል። እወ። እዚ ለውሃት ናቱ ካብቲ ቅድሚ ሕጂ ብቤተሰቡ ኮነ ብኻልኦት፣ ዝወረዶ ግፍዕን ዘሕለፎ ሽግርን ተበጊሱ ዶ ኾን ይኸውን? የማነ ኣብ ኣስመራ፣ ንዕልል ኔርና፣ ረኺበዮ። ብዙሕ ደሓን እዩ ጠባዩ ነይሩ። ኣብ ዳላስ መጺኡ ነይሩ ብ1985 ድዩ 86 ኣብ ዳላስ መጺኡ ነይሩ። ብዙሕ ሰብ ይርእዩ፣ ብዙሕ ህዝቢ ይርእዩ የማነ ክደርፍ ከሎ። ካልኣይ ግዜ ድማ መጺኡ ነይሩ። ካልኣይ ግዜ ድሕሪ ናጽነት ኤርትራ እዩ መጺኡ ኣብ ዳላስ። ኣብ ዳላስ እውን ኣብ ሬድዮ ወሲደ ኢንተርቪው ኣግቢረ እየ። እታ ካልኣይቲ ግዜ 1994 95 እዩ ነይሩ። ኣብዚ መጺኡ ኣብ ዳሉል እውን ደሪፉ እዩ። ሬስቶራንት ኣለና ዓብይ። ስለዚ እንታይ ኢልኒ መስለካ? እንደገና ኣስመራ ረኺበዮ። ኣብ ኣስመራ ተራኺብና ብ1996 ኣብ ኣስመራ ኮምፒውተር ተራኺብና፣ ሒዘዮ ከይደ ኣዕሊልና፣ ቁሩብ ርኢኻ ድኻም ነይርዎ፣ ደኺሙ ነይሩ፣ ይሰቲ ነይሩ። የማነ ኢለዮ፣ ስለምንታይ ትሰቲ ክሳብ ከምዚ? እንታይ፣ ስለምንታይ ከምዚ ትኾን ኣለኻ እንተበልክዎ፣ ተዛረበኒ ዘረባ ይገርመካ፣ ኣብ ቅድሚ ኣምላኽ እውን ክምሕለልኩም፣ እዛ ሕጂ ዘላ ኩነታት ኩላ ገሊጸለይ ከም ትመስል። እዛ ሕጂ ዘላ ኩነታት ናይ ሃገርና ኩላ ገሊጸለይ። ኣብ ገና ብዓይኑ ከይረኣዮ ከሎ። ከለኹ እውን ሜቢ የማነ እዩ ንብዓት እዩ ዝመጸና ናይ የማነ። እዛ ኩላ፣ ኩላ ነጊረኒ። ኣይገርመካን? ግርም እዩ። ግርም እዩ። ያ። ሓደ ብሓደ ገሊጸለይ። ይገርመኒ። የማነ ነቢ እየ ዝብሎ። ኣብ ጭርማ እንድሕር ተላዒልካ መስከስ፣ ብሕልፊ ንስኻ ወዲ ኪዳነምህረት ስለ ዝኾንካ ከዓ፣ ስለምንታይ ትሰቲ ኢለ እንተሓተትክዎ ናብ ዳላስ ከሎ፣ ኣብ ዳላስ ደሓን እዩ ነይሩ ዝመጸሉ ግዜ። መጨረሻ ግን ኣብ ኣስመራ እንታይ ከይተርፈኒ ኢልና ከምዚኣ ገይሩ። ድሓር ኣብዚኣ ምስ መጻእኩ ሽዑ ድሕሪ ቁሩብ ነጊሮምኒ፣ ጓህ ጌርና ሓዚንና ኣነ። ያ። ሰማይ ዋርሶ። ገዛውትኻ ኪዳነ ምህረት ነይሩ መስለኒ። ኣብቲ ገዛውትኹም ኪዳነ ምህረት፣ ኪዳነ ምህረት እዩ ዓብዪ። ኪዳነ ምህረት ገዛውትና እዩ። በዓት እንዳ ጭርማታት ነይሩ። እወ። እንዳ በዓል መን ትዝክራ? እው በዓል ዑስማን ኣትዮም ሆዕ ዝብልሉ ዝነበሩ። እወ፣ ናይ ዑስማን ወይ ካልኦት። ደሓን ሓደ ሓደ እሞ ንገረኒ ኩሉ። ደሓን። እምበኣር ኣብ ናይ ዑስማን ክንኣቱ። እቲ ቀንዲ እቲ ኤርያ እዩ። ምኽንያቱ፣ ኩላህና ስዋን ሜስን ዘይሰቲ ነበረን። ንስኻትኩም ብሕልፊ ቤት ሻሂ ህይወት ትበሃል ነይራ ኣብታ ኩርናዕ፣ ትዝክራ እወ። ተኾንካ። ኣብኣ እዞም ኩሎም ሕጂ መራሕቲ ናይ ሃገር ዘለዉ፣ ከም በዓል ጴጥሮስ ሰሎሞን ኮይኖም፣ ከም በዓል ስብሓት ኤፍሬም ኮይኖም፣ ካልኦት ኩሎም ኣብኣ እዮም ዝእከቡ ነይሮም። እወ። ማለት ሲ፣ ዕላል ንዕላል ናይ ፖለቲካ ክትፈልጥ ተደሊኻ፣ ቤት ሻሂ ህይወት እያ እታ ናይ ቀንዲ ኣዝማሪኖ። እወ። ኣነ ብዙሕ ንዓኣ ኣትየ ኣይፈልጥን እየ፣ ግን ካብኣ ናብኣ ኸኣ እንድሕር እወ። ካብኣ ናብኣ ተኸድካ ኸኣ ቤት ላውንድሪ ማይበላ ትብል ኣላ። ማይበላ ቀደም ኣህለን ወሳህለን እያ ትበሃል ነይራ። እታ እንዳ ሓጻቢት ክዳን ትዝክራ ዶ? ኣብታ ፊት? ዝክራ፣ ዝክራ። እወ። ኣብኡ ዓብየ። ኦኬ። ኣብቲ ግዜ እታ ሓንቲ ጽብቕቲ ቆልዓ ሰላም ትበሃል ጓል ነይራ። ወዶም ናይቶም እንዳ ላውንድሪ ዘለዎም ቀኛዝማች ኪዳነ፣ እወ፣ እወ፣ እወ። ዋይ፣ ብገዛ ዓርከይ ከማን ሽሙ ጠፊእኒ፣ ተሓጺዋ ነይሩ። ድሓር ሰላም one of the top girls ኣብቲ ግዜ እቲ ዝነበረ እያ። ዝኾነ ኮይኑ ደሓን ግን እንተ ብድንገት ይኹን እንተ ብገለ ኢሳቕ እዩ እቲ ቦይፍሬንዳ ነይሩ። ኢሳቕ ሓደ ካብቶም ቀዳሞት፣ ኦቶሸንተ ሺንኳንታ ዝነበሮም መንእሰያት ኤርትራ ማኪና እያ ነይራ። ምስ 20 ዓመት ኣብ ማኪና ክንድይብ መታን ዋላ ስዋ ንኸፍለሉ፣ ዋላ ሜስ ንኸፍለሉ፣ ኣብ ዝኾነ ንኸይድ እንዳ በዓል ኦፔል ዶ ክትብል፣ እንዳ በዓል ጎቦ ዶ ክትብል፣ እንዳ በዓል ገለ ዘይንኸዶ ኣይነበረን። እንዳ በዓል ወጊሐላ። እንዳ በዓል በጠበጥ፣ እዘን ኩለን እዚኣተን። ዑስማን ኣብቲ ግዜ እቲ ኣነ ቁሩብ ዝፈልጦ ገና ሽዑ ማታ ኣይጀመረን ነይሩ። እወ። ዑስማን፣ ዑስማን ካባኻ ዓቢ እዩ። እወ፣ ቁሩብ እዩ። ዑስማን፣ እወ፣ ይዓቢ እዩ። እወ። በቲ ሕማቕ ባህሊ ናይ ኤርትራ እውን ተተንክዩ። እወ። ኣቦይ ዓብድራሒም ወዶም ደራፋይ ምዃኑ ብዙሕ ይሓዝኑን የስተንትኑን እዮም ነይሮም። ብጣዕሚ። ኣቦይ ዓብድራሕማን ምቕማጦም እኳ ምንም ኣብ ኣኽርያ ይኹን እምበር፣ እወ። ስርሖም ኣብ ዕዳጋ እኽሊ ማእከል ኣስመራ እዩ ነይሩ። መንእሰይ ዑስማን ነቦኡ ኣብ ስራሕ ክሕግዞም ይሓትዎ እሞ፣ በቲ ሕማቕ ዘይወጾ መልሓሱ ገይሩ ኸዓ ሕራይ ኣቦ ክብል ከሎ፣ ኣቦይ ዓብድራሕማን ግን ካብ ሕርቃን ዝተላዕለ ነቲ 15 ሳንቲም ካብ ኣኽርያ ንከተማ መጺኡ ነቦኡ ንክሕግዝ ስራሕ እውን የፍቅዱ ዝነበሩ፣ እንታ ገንዘብ ብእግርኻ በል መጻእ ዝወደ ይብሉ። ይኹን እምበር ብኣንጻሩ ኣዲኡ ይድግፍኦ ነይረን እዩ ዝበሃል። ዑስማን ግን ነዚ ኩሉ ነገር በዲህዎ። ዑስማን ታሪኹ ነዊሕ እዩ። ቅድሚ ማትኣ ምጅማሩ ኣብ ደገ ብዙሓት መንእሰያት ጽቡቕ ደራፋይ ምዃኑ ስለ ዝፈልጡ ዝነበሩ፣ ኣብ መርዓ ፓርቲ ክግበር ከሎ ዑስማን ኣሎ ወይ ምንባሩ እንተ ደኣ ተፈሊጡ፣ እቲ ኣብታ ግዜ እቲኣ ዝነበረ ዲጄ ፈሊጡ ነታ ኤሌክትሪክ የቋርጻ። ሕጂ ብጾት ኣይትሓዝሉና ኣሕዋት፣ ኤሌክትሪክ ተባላሹ፣ ሕጂ ዲጄ ክንገብር ኣይንኽእል ኢና። ዑስማን ዓብድራሕማን ንዓ በጃኻ እዛ መርዓ፣ ኣሳስየልና፣ ሓግዘና እብልዎ። ዑስማን ከኣ ከይዱ ይደርፍ። ዑስማን ዝያዳ ኣይትፈልጦ ትኸውን። ኣምሓራይ እንድሕር ሪኡ ሸይጣን ረኣኹ ማለት እዩ ነይሩ። እወ። ኣብ ዝኣተዎ እንዳ ስዋን ባርን ምስ ኣምሓራይ ከይተተናኸፈ፣ ከይተናኾሰ ኣይወፅእን ነይሩ። ናይ ዑስማን ክልተ ደርፊ ንዓይ ልበይ ክስብሓን ዝኸኣላ፣ ብቕድም እታ ዝፈልጦ ዝነበርኩ ደርፊ ናቱ፣ እታ ጸላም ምዕጉርቲ፣ ጸላም ብሩር ዘላታ ምዕጉርታ ትብል እየ ዝፈልጦ ነይረ። ካብኡ እኒኦ ንዓ ኣጸቢቐን ሰሓባኒ ሙዚቃ፣ እንተ ደኣ ሃልየን፣ እታ ሓንቲ ኣብ ገዛና ዘለኹም ትብል። ኣብ ገዛና ዘለኹም ተቐማጦ ሰብ ክራይ። እወ። ንዑ ውጹ ሕጂ። ዝከረካ ዘሎ ዝኩል። እወ፣ ተዘኪራ። እወ፣ ነድርፋ ነርና፣ ምስ ተድረፍናያ ድሕሪ ሰለስተ ግዜ ምስ ተደረፈት፣ ንሳ ድማ ተኸልኪላስ ካብ ኩሉ መጀመርያ እንዳ ግሩንዲሽ ኣብኣ ከይዶም ዝኣርይወን። ካብኡ እዚ ኩሉ ባራት ሽዑ ከይዶም ኣርይዎ ጥፍዎ። ንሳ ጠፊኣ እያ። ንኣ ዝሓዘ ብስርዓት ዳርጋ ብኣዋጅ እዩ ተባሂሉ። እዛ ኣብ ገዛና ተቐማጡ ሰብ ክራይ፣ እዛ ብኣዋጅ እያ ተኸልኪላ። ብኣዋጅ እያ ተኸልኪላ። እስከ እምበኣር እስከ እሳ እንተኾይና ዘላሃኒ በዚኣ ንስማዓያ። ይመውት የለን ኣብ ኣይ ቲንክ እዚኣ ኣይኮነትን እታ ሙዚቃ። ኣብ ሲዲ ዘላ ቁፅሪ 6 ኣብኡ ከለኹ ስለ ዝፃወታ ኦኬ። ኣይነይቲ እያ ዘላ ቁፅሪ 6። ቁፅሪ 6 እኒኣ እዚኣ፣ ምናልባት ቁፅሪ 5 ክትከውን ኣለዋ። ዑስማን ዓብዱራሕማን ፀሃየ ዝያዳ ትፈልጦ፣ እንታይ ምልል ቤት ኣባዋሊህም፣ ካብቲ ኣነ ዝበልክዎ ንላዕሊ ክትፈልጦ ትኽእል። ምኽንያቱ ዑስማን ብጣዕሚ ተፈተዋይ ነይሩ። ብጣዕሚ ድምፁ፣ እንታይ ክብለካ እየ እሞ፣ ሰሚዕካ ዘይትመንዎ ድምፂ ዝነበሮ ሰብ እዩ። ብጀካ ምጭራም ገዲፍካ። እንታይ ኣሎ ካልእ ነገር ትሕብረና ትኽእል ቺፍ ፀሃየ? ቺፍ ፀሃየ ኣለኻ ዶ? ራይት፣ ቺፍ ፀሃየ እምበኣር ምናልባት ቴክኒካል ምኽንያት ኣቋሪጹ ኣሎ። እስካዕ ደዊልና ነእትዎ። መሊስና እዛ ናይ ዑስማን ሙዚቃ ንወዳእ እያ። ኣይትበሉ። እዚኣ ናይ ዑስማን ዓብድራሕማን፣ ኣብ ገደና ዘለኹም ሰብ ክራይ፣ እትብል ዓቢ ፖለቲካ ሓዘል፣ ንሱ እውን በዛ ምኽንያት እዚኣ ቤት ማእሰርቲ ዝኣተወላ ሙዚቃ፣ ንግዚኡ ስጋዕ ቺፍ ፀሓየ መሊስና ነእትዎ። ነትለ እምበኣር እታ ካልኣይቲ ደርፉ ንዓይ ብጣዕሚ ዘመሰጠትኒ፣ ኣብቲ ግዜ እቲ፣ ግዜ ምክቻች፣ ሶቶ ብራቾ ተታሒዝካ ምስ ገርልፍረንድኻ ምኻድ፣ ግዜ ዝነበረሉ ግዜያት እዩ ነይሩ። እስከ እዚኣ ቴሌፎን ዝኣቱ ኣሎ። ሄሎ። በዚኣ ደውለለይ። ኣቲኻ ኣለኻ ሕጂ? ደሓን በዚኣ ደውለለይ እሞ። ሕራይ እሞ ሓንሳእ ምስ ወዳእኩ ክድውለልካ እየ። ምስ ወዳእካ በዚኣ ደውለለይ። ኦኬ። ሓንሳእ ኣብዚኣ ኣላ ማለት። ሕራይ። እምበኣረይ ዑስማን ንከተማ ባጽዕ ብሕልፊ ንርእሲ ምድሪ ከም ካርታ ጂኦግራፊ ቆፍ ኣቢሉ የቐሚጥዋ። ኣብቲ ግዜያቲ መንእሰያት ዝነበርና፣ መሓዛኻ ሒዝካ፣ ሰዓት 4፣ ሰዓት 5 ክኾን ከሎ ነቲ ጽቡቕ ንፋስ ናይ ምድሪ ርእሲ ንኽትርኢ፣ ሶቶ ብራቾ፣ ኮን ጀላቶ ኣል ኮርኖ፣ ፖይ ኮን ፒሳ፣ ለካኖ ተሓቋቒፍካ ነዚ ሙዚቃ ናቱ እንዳሰማዕካ ክትከይድ ከለኻ ብጣዕሚ ከመይ ደኣ መሰል ደስታ ዝነበሮ ግዜ ነይሩ። ቲፒካሊ እቲ ላይፍ ስታይል ናይ ኤርትራውያን ሽዑ ናይቲ መንእሰይ፣ ላቪታ ዶልቼ፣ ላቪታ ደሊ ኢታልያኒ ቸረ ካፑቺኖ ኢኻ ትሰቲ። ናይ ዑስማን ሙዚቃ እንተ ደኣ ክትሰምዕ ደልያ ሃብካ፣ ናይ በዓል ቸለንታኖ፣ ናይ በዓል ኒኮ ፊደንኮ እንዳሰማዕካ፣ ኢድ ንኢድ ተተሓሒዝካ፣ ርእሲ ምድሪ ተዘየሎ ጉርጉሱም። እቶም ቁሩብ ገንዘብ ዘለዎም ከዓ ካብቲ ሰብ ክፍለዩ ዝደልዩ ነበሩ ከዓ ሊዶ ዝበሃል ቦታ ነይሩ፣ መሐንበሲ ዘለዉ። ኣብኡ ኬድካ መናፈሲ መዘናግዒ ነይሩ። ይኹን እምበር ዑስማን ነዚኣ ከምዚኣ ገይሩ ምጅማር ምጽዋቱ ንህዝቢ ብዙሕ ከይኣደኒቓ እያ። ሄሎ፣ ሰማዕትና? እወ፣ በታ ሓንቲ ትብለ ትኽእል ዲኻ? ፕሊዝ፣ ፕሊዝ። ፀሃየ፣ በታ ናይ ኢድ ዲኻ ትብለን ዘለኻ፣ በታ ናይ ገዛ? በታ ናይ ገዛ ግበረሊ። ኦኬ፣ ክድውለልካ እያ። እቲ 146913743። ኦኬ። ቺፍ ፀሃየ፣ ብቴክኒካል ምኽንያት ቴሌፎን ኣቋሪጹ ነይሩ። ሕጂ ግን ኣትዩ ኣሎ ምሳና። ክንቅጽል ኣብዛ ናይ ዑስማን ስለ ዘቋረጸትካ። ዑስማን ከምቲ ኣቐዲመ ዝዛረቦ ዝነበርኩ፣ ኣቦኡ ብጣዕሚ ገፊዖም እዮም። ይኹን እምበር ነዚ ኩሉ በዲሁ፣ ኣብቲ ዝለዓለ ደራፋይ ንህዝቢ ዝመስጥን፣ ከምቲ ዓንተወይ ዝበልናዮ ፖለቲካዊ ዝኾነ ሓዘል ደሪፉ ብማእሰርቲ። ተኻልኣይቲ ደርፉ ንዓይ ብጣዕሚ ዝገረመትኒ ግን ወይ ዘደሰተትኒ ሙዚቃ ክብል እኽእል፣ እታ ናይ፣ እንታይ እያ ትብል ወደይ? ብዛዕባ ናይ ርእሲ ምድሪ ዝደረፋ ሙዚቃ ኣብ ገምገም ባሕሪ እያ ትብል። እያ፣ ንሳ ኸዓ እታ ሙዚቃ ናቱ እንታይ እያ ትብል ነይራ መሲሉካ? ኣብ ከተማ ምጽዋዕ ትብል እታ ሙዚቃ ዝደረፋ። እዛ ሙዚቃ እዚኣ ኣብቲ ግዜ እቲ ያንግ ቮልነረብል ኢና ነርና። ካብ ኩዕሾ ኣብ ኣዋልድ ምኽቻች በጺሕና፣ ኣብ ጀላቶ ምብላዕ በጺሕና፣ ርእሲ ምድሪ ክትዛወር ትኸይድ፣ ጉርጉሱም ክትዛወር ትኸይድ፣ ሊዶ ክትሕምብስ ትኽእል። ሰምፕረ ነዛ ሙዚቃ ናይ ዑስማን እንዳሰማዕካ ነይሩ። ናይ ዑስማን ተመሪርካ፣ ናይ በዓል ቸለንታኖ፣ ኒኮ ፊደንኮ፣ ኣዝማሪና፣ ኣዝማሪና፣ ሰይ በለይ ዛሊናቲና ዝብል ደርፊ ዝክሮ ተኾንካ፣ በዓል ዲታት ትሰምዕ። ላቪታ ኤራ ቲፒካሊ ኮሜ ላቪታ ኢታልያና፣ ላቪታ ዶልቼ። ከምዚ እቲ ግዜ ነይሩ፣ እቲ ዑስማን ዝደርፈሉ ዝነበረ ግዜ። በዛ ደርፊ እዚኣ ኸዓ ብዙሕ ሓደ ሰብ ይድውል ኣሎ፣ ናባኻ ተኾይኑ። ኣብ ላይን ዘለኻ መን ክብል? የማነ ይበሃል፣ ይሙን። ይሙን ካበይ? ዋሽንግተን ዲሲ። ዋሽንግተን፣ ኦኬ። እንታይ ካብቲ ሃብታም ታሪክ ክትሕግዘና ኢልካ ደሊኻ ወይስ ሕቶ ኣለካ እዩ? ያው፣ እቲ ጽቡቕ፣ እቲ ናይ ብሓቂ ዶልቼ ዘረባኹም ትዛረቡ ዘለኹም ናይ ቀደም፣ ኣነ እኳ ንእሽተይ እየ፣ ግን ከምዚ ክትዛረቡ ከለኹም እሞ ስሒቡኒ እዩ። ጽቡቕ። ዝሰሓበኒ ኸዓ እንታይ እዩ፣ ናይ ዑስማን፣ ናይ የማነ ክትዝክሩ ከለኹም፣ it makes me more ናይ ብሓቂ፣ የማነ ዝዝክሮ ኣብ እንዳ መሓመድ ጣሃ ሱልጣን ጦቶ ሄንግ ራውንድ ክገብር ከሎ ቀደም። ኦኬ፣ ያ። ናይ መሓመድ ጣሃ። እወ። You know፣ እቲ ጥቓ ስደተኛ ፖሊስ ጣብያ ዝነበረ። ያ፣ ፈልጦ እየ። እወ፣ ኣብኡ ሄንግ ራውንድ ክገብር ከሎ ይዝከረኒ። ግን እስኻ ኣብኣ ትፈልጦ፣ ካብኣ ጥውይ ምስ በልካ ኸዓ፣ ካብታ እንዳ ፖሊስ እያ ጥውይ ምስ በልካ፣ እንዳ ኦፔል ትበሃል እንዳ ስዋ ነይሩ፣ ኣብኣ ክኣቱ ነይሩ። Yes, yes, yes. ኣበባ ኦፔል፣ ያ። እወ፣ ግን የማነ እንታይ፣ ፀሃይ ሓደ ነገር ተዛሪቡ፣ ጽቡቕ እዩ። መብዛሕትኡ ግዜ ኣብ ዝኾነ ዝሰምዓ ዝነበርኩ ነው። እንታይ ኢሉ፣ የማነ እንተዝህሉ ነይሩ ሲ ካልእ ምደረፈ ነይሩ ብዛዕባ እዚ ኩነታት እዚ ይብል ነይሩ ሰብ። ሕጂ እታ ፀሃይ ዘምፃ ዘረባ፣ ብኣ ተመርኪሶም እዮም እምበኣር እዚ የማነ ከምኡ ዝብሉ ኢለ ሕጂ ጽቡቅ ትምህርቲ ተማሂረ። ኮሬክት። ጽቡቅ ኣለኻ። ምክንያቱ እዚ ገና ከይበጽሐ ከሎ ተተንብይዎ ነይሩ። He knows the picture. He already knows the picture. ያ። You know፣ ናይ ብሓቂ very intelligent። ኣነ ሱዳን ከለኹ የማነ እዚ፣ I remember እዚ ፌክ ናይ ፓስፖርት ናይ ኢትዮጵያ ጌርና ክንመጽእ ከለና፣ ብድንሽ ገይሩ እዩ ታሽሙ ዝገብሮ ነይሩ፣ እዚ ሲል ገይሩ። ደሓር ምሸት ንግሆ እዩ ነይሩ፣ መጽኤ፣ ኣታ ብሲል ግበረለይ ገለ ኢለ፣ ደሓር ተወዲ ምስኡ ዝነበረ፣ ኖ፣ ክትከፍል ኣለካ፣ ገለ መለ፣ ገለ መለ፣ ገለ መለ ኢሉ ደቡሽኒ። ኣታ የብለይ፣ ኣነ ሰልዲ ገለ ኢለዮ። ተረዲእካ? ኣታ ሰልዲ ትኸፍል ኣለኻ፣ ንሕና እኮ ብነጻ ኢና ንገብረሉ ነርና። ብነጻ ግበረሉ። I never forget in my life. Yeah, yeah, he was very፣ እቲ ትዛረቦ ዘለኻ የማነ ኸዓ very ዶሲ ናይ ኣስመራ ቀደም፣ very nice. Right. Really appreciate ብየማነ ወገን፣ ብፀሃይ ወገን፣ very nice. I like it. Thank you. Thank you. Thank you. All right. Bye bye. ኣቶ ፀሃየ ከም ትሰምዖ ዘለኻ እዩ። ዋድያስ እንታይ ክትነግረና ትኽእል ብዛዕባ ዑስማን? ናይ ዑስማን ዓብደርሒም ብፍላይ ንስኻ ኩሉ ገሊጽካ ኢኻ ናዝ። ናይ ዑስማን ብዙሓት ሰባት እንታይ ይብሉ መስለካ ገይሮም ኣብ ኣስመራ ክሳብ ሕጂ ኣብዚ ዓዲ እውን ዑስማን ጽሉል እዩ። ሓንሳብ ጀለብያ ክደን ንጽባሒቱ ካምቻ ገብር፣ ዳሕራ መዓልቲ ክራባታ ገብር ከምዚ ኢሎም ይዛረበሉ። ከምዛ ዑስማን very genius እዩ። ጽሉል ኣይኮነን። ከም ንስኻ ዝገለጽካዮ ንኣብነት ክነግረካ ኣብቲኣ ኪዳነ ምህረት ኣብ ዳኛ ዝነበሩ ፈራዳይ ኣቦይ ሓሰን ነይሮም። ኣቦይ ሓሰን ኣቦኡ ጀሚል ሓሰን እዮም። ጀሚል ኦኬ፣ ተጻዋታይ ኩዕሶ። ተጻዋታይ ናይ ቴሌ ዝነበረ። እወ፣ ኣቦኡ እዮም ንዑስማን። ኦኬ። ንሶም ከይተረፉ እንታይ ኢሎም ንመስለካ? ስለ ዝፈልጡኒ ወዲ ተወልደ ይብሉኒ። ኣብኡ ኪዳነ ምህረት እቲ እንዳ ዳኛ ኣብኡ በጃኻ ይልምኑ ነይሮም። በጃኻ ናይ ዑስማን ደርፊ ኣይተድርፈልና ኣብ ሬድዮ። ክንሰምዖ ኣይንደልን ኢና። ንፈትዎ ኢና ግን ኣይንደልን። ዑስማን ግደፈና። እዚ ሰብ እዚ ኣብ ዓድና እዚ ዋጣ ተፈጢርና የብልናን ንሕና ብሉ ነይሮም። ሓደ ዋጣ ኣሎ፣ ንሱ ድማ፣ ዓጣ፣ ኣንታ ሽሙ ረሲዐዮ፣ ደራፋይ ዳቤት ዓጣ ናይ ፖሊስ ዝነበረ። ወዲ መንደፈራ ዓጣ፣ ኣታ መን ሽሙ? ናይ ፖሊስ ዝነበረ ድዩ? ኖ፣ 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 ዋጣ ዘርፍ ዝነበረ። ኦ፣ ያ፣ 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 ጽቡቕ ኣለኻ። መርዓ እንዳ ዓደሙ መኪና ተኻርዮም ዘምጽኦ ነበረ ሰብኣይ። ኣብ ኤክስፖ ዘርፍ ዝነበረ ፍሉጥ ደራፋይ። ያ። ዓረዛ ዘርፍ ዝነበረ፣ ያሕያ። ያሕያ። እወ። ወዲ ጎይትኦም፣ ኣለም ጎይትኦም ኣለኻ ዶ? እስከ ሓብረልና ብዛዕባ እዚ ያሕያ ትፈልጦ ተኾይንካ። እወ፣ ያሕያ ኣብ ኤክስፖ ዘርፍ ዝነበረ ዝተፈለጠ ደራፋይ ኩዳ ዓረዛ ሰብ ዘጸልል ዝነበረ ብደርፊ ሳዕስዒት ኣብ ሬድዮ እድርፎ ነይሩ። ሰብ ሙሉእ ከምኡ ሓድር ነይሩ። ሕጂ ናይ ዑስማን ርኢኻ እዚ ጽሉል ከምዚ ዝበሎ ኣይኮነን። ፕሬሸር ጸቕጢ ስለ ዝነበሮ ዓርቢ ዓርቢ ክዳን ጀለብያ ገለ መለ ኩሉ ዕማመቱ ገይሩ ከምቲ ስነ ስርዓት ናይ ነቢ መሓመድ ኣቦና ኣብ መስጊድ ኣስላም ኸይዱ። ነቲ ባህሊ፣ ነቲ ህዝቢ። የቐምጠን ካምቻ ገይሩ ድማ ይኸይድ። ተረዲእካ ዶ? ያ፣ ዳሕራይ መዓልቲ ይገብር፣ ጽሉል ኣይኮነን ነይሩ። እቲ ፕሬሸር ከምኡ ገይሩ ይጻወሮ ነይሩ። ከምዛ ዝበልካዮ። ያ፣ ያ። እምበር ክሳብ ካብ ገዛ፣ ዑስማን ካብ ገዛ እውን ወፂኡ እኮ ነይሩ። ወፂኡ ነይሩ እዩ። ወፂኡ ደሓር ብዘይልቡ ኣዲስ ኣበባ ነይሩ እንድዩ። እወ፣ እወ። ኣዲስ ኣበባ ከይዱ ግን ርኢኻ ኣብ ኣዲስ ኣበባ ከይዶም ኤርትራውያን ማሕበር ቲያትር ኣስመራ ዝደርፉ ዝነበሩ ንገንዘብ ኣይኮነን። ቀዳማይ ሕራይ ገንዘብ ክኸውን ይኽእል እዩ፣ ግን ቀንዲ ነቲ ኣብ ኢትዮጵያ ዝነበረ ህዝቢ ዘንቅሕዎን ዘንቀሳቐስዎን ንሳቶም እዮም። ማትኣ፣ በዓል ትብርህ ተስፋሁነይ ኢልካ፣ በዓል ተግባሩ ኢልካ፣ በዓል መምህር ኣስረስ ፒያኖ ዝጻወቱ። ከመይ ኣነ ተግባሩ ትበሃል ሰሚዐ ኣይፈልጥን እየ ኣነ። ሰሚዐ ኣይፈልጥን እዛ ተግባሩ ትበሃል። እንታይ ትብል? ተግባሩ ዝበሃል ሰሚዐ ኣይፈልጥን። ኦ፣ ማትኣ ተግባሩ ረሲዐዮ ሕጂ ዝደረፈቶ ብዙሕ ደርፍታት ደሪፋ እንድያ። ተግባሩ ትሕት ኢላ ትኸይድ እያ። ብተፈጥሮ ሓደ ሰብ ኣሎ ምስ ድንን ኢሉ ዝኸይድ። እወ። እወ፣ ከምኡ እያ። ምስ ትበርህ እያ ትደርፍ ነይራ። ትሕቲ ደራፊት እያ፣ ደርፍታታ እውን ኣሎ እኮ። ኣምለሰት ኣባይ ቅድሚኤን ድያ ነይራ ድሕሪኤን? እንዳ ዓበኹ ግዲ ኮይነ እምበሪ ደርፎ ነይረ ቅድሚ 20 ዓመት። ኣምለሰት ኣባይ ቅድሚኤን ድያ ነይራ ድሕሪኤን? እወ፣ ናይ ተግባሩ ዘይመጠን ጽቡቕ ያ፣ ግን ኣምለሰት ኣባይ ቅድሚኤን ድያ ነይራ ድሕሪኤን? ኖ፣ ዓባይ እኮ እያ። ዓባይ እያ። ነይራ ድያ ማትኣ ንሳ? መን ትደርፍ ነይራ መስለካ? ምስ ተወልደ ረዳ። ተወልደ ረዳ። እወ፣ ኣበይ ነይሩ ገዝኦም? ኣብታ እንዳ ሹቕ። እወ። እወ፣ ምስ ኣዲኣ ብሓንሳብ እየን ነይረን። ንሳ ኣምለሰት ኣባይ ደሪፋ እያ፣ ግን ናይ ፖለቲካ ኣይደረፈትን። ጉራማይለ ትበሃል ደርፊ ነይራታ፣ ተወልደ ረዳ እውን ደርፋ ነይሩ ንዓኣ። እወ፣ ከምኡታት እያ ነይራ። ያ። ደሓር እዚኣ እንታይ እቲ መሰረት ናይቲ ናይ እዞም ሙዚቀኛታት ብሕልፊ ደቂ ኣንስትዮ ብሓጺሩስ እንዳ ስዋታት ንበሎ፣ ንሕጂ ዓንተ ወይ ንዝክሮ ነበርና፣ እንዳ በዓል ኦፔል፣ እንዳ ገብሩ ጸዶ፣ እንዳ ገለ፣ እዞም ኩሎም ጽቡቓት ኣዋልድ ዘለዎ እዮም ኣብ ቅድሚ ኣይዛረባኻን እየን፣ ግና እኾፍ ኣብላኻ። እቲ ህዝቢ ኸዓ ንዐን ክርእየ ኢሉ መጽእ፣ መዓስ ውኡን ሰትዩ ስጋዕ ዝከኣሎ፣ ስጋዕ ዓንቀሩ ዝመልእ ሰትዩ ይኸይድ። ኣብ one point of time ዑስማን ስጋዕ ምንታይ ይበጽሕ ነይሩ መስለካ? እቲ መስተሲ እወ። ከምዚ ድንን ተበለ ብርጭቕ ዝብል መሲሉ ዓንቂ ንላዕሊ ንላዕሊ እንዳጠመተ ዝኸደሉ ግዜ ነይሩ። እንታይ ደኣ ኢኻ ንላዕሊ ጥምት ዑስማን ትብሎ? ተኣለ ብርጭቕ ከይብለካ ብለካ። ደሓር ሪኢኻ በዓል ዑስማን ኣብ ዝነበሩሉ ግዜ ፖሊስ ነይሮም ኣብ ኤርትራ ከም ስርዓት ካብ 60ታት ጀሚሮም ዝከታተልዎም። ምክትታል ብዙሕ ነይሩ። እወ። ንኣብነት ኣብ መንጎ ክጠቕሰልካ ጋንታ ኣዱሊስ መጀመርያ ማሕበር ሸውዓተ ኮይና እቶም ኩሎም ተፃወቲ ኩላ እኳ እያ ተኣሲራ። ደቂ የመን ከማን ነይሮም ኤርትራውያን ዝፃወቱ ዝነበሩ በዓል መዋእል መብራህቱ ኢልካ፣ በዓል ወረደ ኢልካ፣ በዓል ጊላ ሚካኤል ተኣሲሩ ነይሩ፣ ወዲ ማርያኖ። እዞም ኩሎም እኳ እዮም እታ ጋንታ። ደረፍቲ ድማ ከምኡ ነይሮም። እዚ ሓደ ሰሙን ተኣሲርካ ምውፃእ እኳ ከምዚ ኖርማል እዩ። ሪኢኻ ሬድዮ ነበረ፣ ጋዜጣ ነበረ፣ ከምኡታት በዓል ዑስማን ኣርቲኮሎ ማትኣ ብዙሕ ተቓለሰት እያ። ኣርቲኮሎ 10 እንድያ ትብል ነይራ። ኣርቲኮሎ 10 እያ ትብል ነይራ እቲኣ። እስካዕ ሰለስተ ወርሒ ክእለት ነይርዎም። እወ። ፖሊስ እያ ክኣስሩኻ። ንኩላህና ኣብኣ እዮም ዝራኸኹቡልና ነይሮም። ምጽእ ትብል ኣርቲኮሎ 10 ቤት ፍርዲ ከየብጽሑ እዚኣ ቅድም 24 ሰዓት ቤት ፍርዲ ክትበጽሕ ዝግባኣካ ዝነበረ። እወ። ኣርቲኮሎ 10 ግን ቤት ማእሰርቲ ንሰለስተ ወርሒ ኣብ ፎርቶ እንዲ ነይሩ ቤት ማእሰርቲ ናይቶም ፖለቲከኛታት። እወ። ስጋዕ ሰለስተ ወርሒ ኣብኡ ብዘይ ፍርዲ ክኣስሩኻ ክእሉ። ካብ ሰለስተ ወርሒ ከምርሕዋ ኣይክእሉን እዮም። እዚኣ እንዳተጠቐሙ ንኩሉ ደራፋይ፣ ንኩሉ ተንቀሳሳይ፣ ወዲ ምን ኢኻ ትብሎ እዚ ናይ ኣዱሊስ ተጻዋታይ ወዲ ልቢ። እወ፣ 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 ኦኬ። ዓርከይ፣ ሓወይ። ወዲ ልቢ ተኣሲሩሉ ዝነበረ ትዝክር ተኾይንካ ኣብ 73 ኣብ ኣጂፕ ተኣሲሩሉ ዝነበረ ኣነ ምስኡ ነይረ ናብኡ። ኣዱሊስ ዳርጋ ኩሎም ምሁራትን ፖለቲከኛታትን ጋንታ እዮም ነይሮማ። ካብ ወዲ ማርያኖ ጀሚርካ። ሕጂ ብዙሕ ሰብ እኳ ርኢኻ እቲ ታሪኽ እንዳተዘባረቐ ይኸይድ ኣሎ ክብል ይኽእል እየ ኣነ እውን። እቲ ናይ ቅድም ርኢኻ ከመይ እንተበልካኒ፣ እቲ መጀመርያ ሰውራ ናይ ኤርትራ ዝተጀመረ ብባርካ እዩ ተጀሚሩ ይበሃል ደኣ እምበር፣ እቲ መጀመርያ ተንቀሳቐሰ እኮ በስመራ እኳ እዩ፣ ኣስመራ እኳ እዩ። ኣዝማሪኖ እኳ እዮም ጀሚሮሞ። ከመይ? ማሕበር ሸውዓተ እዩ። ኣዝማሪኖ ተፃወቱ ኩዕሶ እኳ እዮም ጀሚሮም። ኣዱሊስ፣ ኣነ ንእሽተይ ነይረ። ኣዱሊስ ኩላ እታ ጋንታ ኩላ ተኣሲራ ከይዳ። ያ። ማሮሶ ኸዓ ነይራትካ። በዓል ዑመራኒ ወዲ የመን ነይሮም፣ ንሳቶም ሕጂ ኣብኡ እዮም ሓቒቖም ኣብ ቤት ማእሰርቲ። ዑመራኒ የመን እዩ። በዓል ደቂ ባመሻዕ፣ እዞም ኩሎም ሪኻ ምሳና ዝዓበዩ ዝተወለዱ እዮም እዚኣቶም። ያ፣ ያ። ኤርትራውያን እዮም እኮ እሶም ዓረብ ክንብሎም ኮይንና እምበረ። እታ ኩላ ተጀመረት፣ ዘረባ ከይንውሓልካ እምበር፣ እታ ኩላ ተጀመረት፣ በየና ተጀሚራ እንተበልካ፣ ብኣኣ፣ ብዕዳጋ ዓርቢ ጀሚርካ ብኩላ እያ መፅያ። ብኡ እዩ ተጀሚሩ። እቶም ቀዳሞት እዮም እዚኣቶም ጀሚሮም። ብኩዕሶን ብደርፍን እዩ ተጀሚሩ። መጀመርያ እንግሊዝ ምስ ወፀ፣ ምንቅስቃስ መጀመርያ እንግሊዝ ወፀ፣ ሃይለ ስላሴ ምስ ኣተወ፣ ኢትዮጵያ ምስ ኣተወት፣ እቲ እዋን እቲ ተረዲእካ ኣለኻ? ኣቦይ ወልደኣብ ከይወፁ ከለዉ ተጀሚሩ እኮ። እታ መጀመርያ ኣብ ኤርትራ ተጀመረት ማሕበር ተዋስኦ ደቂ ማተደ እያ ተጀሚራ። ማተደ ተጀመረት 1952። 72 እያ ተጀሚራ። ንኣሽቱ ከለና ማተደ ተጀሚራ። ህዝቢ ኣብቲኣ ንእሽተይ ጥቓ ቴሌኮሙኒኬሽን ዝነበረት እንታይ ነራ ሲነማ ዝነበረት ኣብኣ ንኣቱ ነርና። 100 ከማን 25 ሰንት ሕርካም እኳ ነራ። ሰብ ኣይኣትዎን ነይሩ፣ ኣይፈልጥን ነይሩ። ኣይነበረን ብዘበን ጥልያን ብኮሙሻቶ ዝኣቱ ሰብ ኣይነበረን። ኣፓርታይድ እንዲ ነይሩ ሽዑ። ኣፓርታይድ ዝኸፍአ እምበል ነይሩ። ወዲ ገብሩ እንታይ ግዜ ኢሉ ዘሪፉ? ተኽለሚካኤል ገብሩ። ሳብጀክት ከይጠሓስ ኢለ። ብሽክለታ ተኸልኪለን ምሽ ኣብ ኣስመራ ሓረጎት ከልኪልዎ እንታይ ኢሉ ዘሪፉ? ኮምቡሽታቶ ብሽክለታይ ኮምቡሽታቶ ምሕላፍ ከሊኦምኒ። ኮምቡሽታቶ ብሽክለታይ ምሕላፍ ከሊኦምኒ። ኣበይ ክዝክሮ እዩ? ሙሶሊኒ ካብ ቀደም ሎሚ ግዜ ድን እዩ ደሪፉ። ተደሪፉ ኣድሪፍና ቁርዚ ሓፍታ ሽላ። ግርም እዩ። ክቡራን ሰማዕትና፣ ድሓር ማምሃል ማሕበር ምምሕያሽ ሃገራዊ ልምዲ እያ። ሳልሳይ ድሓር እዩ ኣመፂኡ። እሞ ዘረባ ከይንመሓልካ። ክቡራን ሰማዕትና፣ እዚ ኩሉ ምስ ቺፍ ፀሃየ ኮይና ኮለል ንብሎ ዘለና ዘረባታት ብሓፂሩ ደረፍትና፣ ኣርቲስት ናህና፣ ደረፍቲ ይኹኑ፣ ኩዕሾ ተፃወቲ ይኹኑ፣ ምንም እኳ ገሊኦም ብረት ኣይሓንጉጡ ደኣ እምበር፣ ኣብቲ ናይ ነጻነት ኤርትራ ቃልሲ ዓቢ ኣስተዋጽኦ ከም ዝገበሩ ንምግላጽ እዩ። እዚ ከዓ ገሊኦም ከም ዝብሎ ጽናሕኩ ብኣርቲኮሎ ዲሺ በብሰለስተ ወርሒ ዝተኣስሩ፣ ገሊኦም እውን ህይወቶም ዝጠፍኡ ኣለዉ። ገሊኦም ኣብ ኣጅብ ፍረ ነፍሶም እንዳተቐጥቀጡ፣ ኣብ ማይ ፍርቂ እንዳተኣለፍካ ዝምርመሩ ሰባት ነይሮም እዮም። እዚ ኩሉ እዚኦም ኣብ ውሽጢ ከተማ ዝነበሩ ዳርጋ ካብቲ ብረት ተሰኪሙ ዝነበረ ዘይንእስ ቃልሲ እዮም ኣካይዶም። ብረት ተሰከመ ሓንቲ እያ ናቱ ተግባር፣ ጸላእ ክመጽእ ግንባሮም ክሰዓልዎ እዩ። ኣብ ማእኸል ከተማ ኮይንካ ብናትካ ሙዚቃን ብናትካ ድርሰትን ብናትካ ደርፍን ክትደርፍ ከለኻ ወይ ካልእ ምንቅስቃስ ክትገብር ከለኻ ግን ኣብ ማእከል እቲ ጸላእ ስለ ዘለኻ ኩሉ ግዜ ንድሕሪት እንዳጠመትካ ዝኾነት ማኪና ናይ CID ከምዚ መርቸደስ ዓይነት እያ ነይራ። ግሩር ክትብል ተሰሚዕካ፣ ሕጂ ወደይ ዶ ኸውን፣ ሕጂ ጓለይ ዶ ትኸውን ትእሰር፣ ሕጂ ሓፍተይ ዶ ትኸውን፣ ህዝቢ ተሽቁጭ ዝኸደሉ ግዜ እዞም ኣሕዋት እዚኣቶም እንሀ እምበኣር ቃልሶም ብዙሕ ኣካይዶም እዮም። እዚ ኸዓ ኣብ ታሪክ ክዝከርን ክሰፍርን ዘለዎ እዩ ብምባል እዩ። ካብ ናይ ዑስማን ሓሊፍና ሕጂ ኣብ ሓደ ዓርካ ክንመጽእ፣ ኡስታዝ ኣልኣሚን። ኣልኣሚን ዓብዱለጢፍ? ያ። ኣልኣሚን ዓብዱለጢፍ ሓደ ካብቶም ጉኑናት ደረፍቲ ናይ ኤርትራ ክኸውን ከሎ ሞይኡ መምህር እዩ ነይሩ። ኣብ እስላሚያ ጃልያ ምህር ነይሩ፣ ሓቀይ? እዎ፣ ኣብ ጃልያ ምህር ነይሩ። ያ። ይኹን እምበር መምህር ኣልኣሚን ካብቲ ዘይምዕቡል ኣተሓሳስባ ናይ ኤርትራውያን ከምልጥ ኣይከኣለን። ኣልኣሚን ከምቶም ብጾቱ ብስርዓት ኢትዮጵያ ብዙሕ ሓሰራን መከራን ማእሰርትን ዘሕለፈ ሓውና እዩ። ኣልኣሚን ብዙሕ ደርፍታት እዩ ኣበርኪቱ። እተን ንዓይ ልበይ ዝመስጣኒ ደርፊ ግን ናይ ኣልኣሚን ሓንቲ ዓባይ ኣባይ ሻውል ትብል ምስ ግርማይ ፊሊፖ ብዙሕ ክርክር ፈጢራ ነይራ። ምኽንያቱ ግርማይ ነዛ ደርፊ እዚኣ ናተይ እያ፣ ኣነ እየ ደሪሰያ ዝብል ኣዘራርባ ስለ ዝነበሮ፣ ግን ፀሃየ ክገልጸልና እዩ። እቲ ሓንቲ ኸዓ ልቤ ጉህ እትብል፣ እታ ሳልሰይተን ክረኸባ ዘይከኣልኩ ግን ኣብ ሓቂ ናቱ ታሪክ ዝተመርኮሰት፣ ኣልኣሚን ምስ ሓንቲ ኤርትራዊት ሓፍቱ ከምኡ ፍቕሪ ሒዝዎ ንሕፀ ኣብ ዝጠየቐሉ ግዜ ነታ ሞይኡ ናይ መምህርና ገዲፎም ነታ ናይ ደርፊ ጥራይ ኣስተብሂሎም ጓልና ንደራፋይ ኣይነመርዑን ኢና ኢሎም ምስ ኣበይዎ ካብዚኣ ተግብሶ ሓንቲ ደርፊ ደሪፉ ነይሩ። ንሳ ኸዓ ከዋኽብቲ ሰማይ ሰላምታ ያብጽሓላ፣ ብርረይ ተተርእይሳ ደኒና ትበክላ እትብል ሙዚቃ ገይሩ ንብዙሕ ህዝቢ ፈቐዶ ኩርናዕ ተዛርብን ህዝቢ ዝሰምዓ ዝነበረትን ነይራ። ካብኡ ሓሊፍና ግን ናብ ቺፍ ፀሃየ ክንኣቱ። Tell me a little bit about ኡስታዝ ኣልኣሚን። እወ፣ ኡስታዝ ኣልኣሚን ኣብ ጃልያ ምህር ከም ዝነበረ ገሊጽካዮ። ኡስታዝ ኣልኣሚን ወይ መምህር ኣልኣሚን ኢና ንብሎ። ተዋዛያይ እዩ። ተዋዛያይ ስለ ዝኾነ ኣብቲ መጀመርያ ካብ ደርፍታቱ ብዙሕ ደርፍታት እዩ ደሪፉ። ብዙሕ፣ ብዙሕ፣ ብዙሕ። ብጣዕሚ። ትግረ ደርፍ፣ ትግርኛ ደርፍ፣ ትግርኛ ደርፍ፣ ትግረ ደርፍ። ድሓር ኣብ መጨረሻ ግን ብዙሕ ምክትታል በፂሕዎ። ኣልኣሚን ዓብደለጢፍ መን ከም ምዃኑ ዝደረፈሉ ሓደ ሰብ ኣሎ። ኣልኣሚን ዶ ሎሚ ይእሰር፣ ጽባሕ ወጽእ፣ ጽባሕ ይእሰር፣ ድሕሪ ጽባሕ ወጽእ እንዳበለ ዝደርፈሉ ደራፋይ እዩ ነይሩ። ክዝክሮ ይከኣል። ኣለሜን ዓብደለጢፍ ብዙሕ ቅስሚ ዝሰርሐ እዩ ንሃገሩ። ብዛዕባ እዛ እንደገና እዛ ዓባይ ኣባሻውል ኣልኣሚን ዓብደለጢፍ ደሪፍዋ። ግን ግርማይ ወዲ ፊሊፖ ቅድም፣ ግርማይ ኪዳነ ወዲ ፊሊፖ መሳቱና፣ ብሓንሳእ ኮምፖ ንምሃር ነይርና። ኣብ እንዳ ኡምበርቶ ባርቡይ ኣብ ኣልፋ ሮሜዮ፣ ኡምበርቶ ባርቡይ ዓይነ ስዉር ኣብኡ ሙዚቃታት ክደርፍ እንከሎ ኣብኡ ተማሂሩ። ኣነ ሙዚቃ ተማሂረ እየ። ምስ ባርቡይ? ደርፊ ጀሚረ ነይረ እየ። እሞ ብኡ ኢኻ ነዞም ኩሎም ትፈልጦም። እዞም ኩሎም በዓል የማነ፣ በዓል ዑስማን፣ በዓል ተኽለ፣ ወዲ ፊሊፖ፣ ተወልደ ረዳ፣ እዚኦም ኩሎም እኮ ባርቡይ ምሂርዎም። ማእኸላይ ሰብ ደራፋይ ነይሩ ኣብ ኤርትራ እኮ። እንተዋይ ባርቡይ ሓደ ጥልያን እዩ ነይሩ፣ ሓቀይ? እንታይ ገዲፍዎ? ከምዛ ዝበልካያ ጸቕጢ፣ ዋጣ፣ ዋጣ እንድሕር ኢልና ደቂ ኣንስትዮ ቀርባኻ ነይሩ እኮ ነይረን። ደሓር እዩ እንዳተረደን መፂኡ እምበር፣ ውይ፣ እዛ ደራፋ፣ ውይ፣ ዋጣ እንዲ ገለ ብላ ነይረን። ወይ ተሓቢአን ዝሰምዓኻ። ባርቡይ ግን ጥልያን ድዩ ነይሩ? ኦ፣ ኢታልያኖ። ኢታልያኖ። ባርቡይ። ወዲ መንገቲ ኸ ትዝክሮ ዶ? መን? ወዲ መንገቲ። ወይ ወዲ መንገቲ ጥልያን። ጥልያን፣ ንሱ ጽቡቕ ደርፊ ደሪፉ እዩ። ካብ መንጎ ዘረባና ድማ ሓንሳ ሓንሳ ሰሓቕ ጽቡቕ እንድዩ። እዞም ዲኻ በዓል ባርቡይ፣ በዓል መን ኢኻ ትብሎ ዘለኻ፣ በዓል ወዲ መንገቲ፣ እዚኣቶም ኩላቶም ዝነበሩ ኣብ ኤርትራ፣ ከም ዝበልካ ኣፓርታይድ ነይሩ። ኣብ ኤርትራ ኣፓርታይድ ድማ ኣብ መንጎ ጸዓዱ እኮ ነይሩ። ኢኻ ኢታልያኒ፣ እቶም ቀንዲ ኢታልያኒ ዝበሃሉ ኣብ ኤውሮጳ ዝተወለዱ ቀጥታ ፓስፖርት ነይርዎም። እቲኦም ኣብ ኤርትራ ተወለዱ ኤሪትረይ ዝበሃሉ ግን ኣብ ኤርትራ ተወለዱ እኮ ጥልያን ቀልጢፎም ፓስፖርት ኣይብዎም ነይሮም። እሺ። ኣብ ናይ ጥልያን ከይዶም ድሕሪ ክንደይ ይብዎም ነይሮም። ስራሕ ምስ ረኸቡ ኣብ ጥልያን ኣብ መጀመርያ ስደት ምስ ከድኩ ዶክተር ቢያዘሎ ረኺበዮ። ዶክተር ቢያዘሎ ረኺበ ኣዕሊልና። ሕጂ ዶክተር ቢያዘሎ ጥልያን እዩ፣ ግን ኣብ ኤርትራ ተወለደ እዩ። ከመይ ኣለኻ ኢለዮ፣ ጽቡቕ። ከመይ ትኾን ኣለኻ? ጽቡቕ። ሒዙኒ ኣብ ዶክተር ማሽሙ ከይድ ኣሎ። ኣብ ዶክተር፣ ረሲዐ ሽሙ፣ ሓደ ዶክተር ነይሩ። ኣብ ዶክተር ጉዌራ። ኣብ ዶክተር ጉዌራ ምስ ከድና፣ ዶክተር እኮ መስታ ኢለ፣ io sono buono. Come lavoro? Ebbene፣ ጋብርኤል እዮም ዝብሉ ሽም ጥምቀተይ ነይሮም፣ ጋብርኤል። ከመይ ኣሎ ስራሕ እንተበልኮ፣ ፒያን ሰሎሞን ተና ጽቡቕ ኣለ። ኣነ ናተይ ፔሸንት፣ ሕሙማት ናተይሲ ኤርትራውያን፣ እዞም ጸለምትን ስዑድን እዮም ዝመጹ። ከመይ እንተበልኮስ እንታይ ኢሉ መስለካ? ጥልያን ርጉማት እዮም ኢልካ። ጥልያን ዘበን ኮሎኒ ኩሉ ርጉም ኢልካ። Italiano mentalità africano. Guarda, gli italiani mentalità degli africani. ገጸልካ ኩሉ ሰብ ክሰምዖ ኣለዎ ማለት እዩ። ኣብ ጥልያን ኣርኪብካሉ እንተኾንካ፣ ኣብ ጥልያን እቲኦም ገዛ ባንዳ ኣዲስ ኣለም ዝቕመጡ ሓናፍጥ ኣለዉ። መሊኦም። ጆላሳደ ዝጻወቱ ጋንታ ቢዚንቲኒ ትበሃል ነይራ። ቢዚንቲኒ። ንሶም ትሬን ኳርቶ እዮም። ኣዲኦም ጥልያን፣ ኣቦኦም ጥልያን፣ ኣዲኦም ድማ ሓንፈጽ ትሬን ኳርቶ። መን ሽማ እታ ጋንታ? ቢዚንቲኒ። ቢዚንቲኒ፣ እያ። እወ። እወ፣ ቅድሚ ቴሌኮ 1954። 54፣ 55 ቢዚንቲኒ ናይ ኮሎጆ ላሳለ ኣብቲ ጋንታታት ክሰርሓ ከለዋ። ሓናፍጥ እዮም። ናይ ገዛ ባንዳ፣ ናይ ገለመለ ድማ ዘለኻ ኣቦኦም ሽም ዝሃቦም፣ ኣቦኦም ሽም ዝሃቦም፣ ብሽም ኣቦኦም ዝጽውዑ ድማ፣ እዚኦም ድማ ጋንታ ስቴላ ኣዝማራ፣ ኣዝማሪኒ። ናይ ዕዳጋ ዓርቢ ኪዳነ ምህረት ገለ ድማ ኣቦኦም ሽም ዘይሃቦም ብሽም ኣዲኦም ዝጽውዑ ነይሮም። እዚኦም ድማ ጋንታ ስቴላ ኣዝማሪና ይበሃሉ። ስለዚ በዓል ሉቻኖ ኢታሎ ቫሳሎ ኣበየናይ ካተጎሪ ይኣትዉ ማለት እዩ? እዚኣቶም ሪኢኻ ከመይ መስለካ? ከይንበኣስ ደኣ እምበር ሪኢኻ ከመይ ይኾኑ መስለካ? ሓንቲ ነገር ክነግረካ። እዚኣቶም ከመይ መስለካ፣ ኣብ እዚ ኣብ ሓናፍጽ ኮይኖም ኣቦኦም ሽም ዘይሃቦም ብሽም ኣዲኦም ዝጽውዑ ሳልሳይ ካተጎሪ እዮም። ያ። ሓንፉል ምሳና ዝበልዑ ምሽ ነይሮም ዝከረካ እቶም ሓናፍጽ ናይ ዕዳጋ ዓርቢ ናይ ኪዳነ ምሕረት። መሊኦም ገሊኦም ወረቐት ኣርዩ ገሊኦም ገለ ብሉ። እወ፣ ኣይ ነው። ንሳቶም እኮ እታ ሽም ኣዲኦም ይጽውዑ። ሕጂ ሓንቲ ነገር ክነግረካ፣ ኩዕሶ ጸወታ ነይሩ። ኳልያታ ኣንጀሎ ክጻወት እንከሎ፣ ኳልያታ፣ ክልተ ኳልያታ ነይሮም። ኣያ ተስፋይ ጋዜጣ ኣብ ናይ ሕብረት ስፖርት ክጽሕፍ ከሎ ከምዚ ኢሉ ጽሒፉ። ኩዕሶ ትመጽእ ነይራ ኢልዋ። ኣብ መጨረሽታ ኣብታ ልዳት ማዕጾ ምስ ክትበጽሕ እንከላ ኢልካ፣ ኳልያታ ኣንጀሎ ቀስ ኢሉ ብታሕቲ ገይሩ ንኹሉ ኣታሊሉ ጎል ከእትዋ ክብል ከሎ ኢልካ፣ ኳልያታ ለተብርሃን ግን ስሒትዋ ኢልካ። እንታይ ትብሎ? ያ፣ ያ። እወ፣ ከምዚ እዩ ነይሩ። እሞ ሕጂ ዘረባና ያ። ኦራይት፣ ክቡራት ሰማዕትና፣ I hope you enjoy what we do። እምበኣር፣ ኣብ ናይ ዓባይ ኣባሻውል፣ እታ ብዙሕ ዘከራኸረት ኣብ መንጎ ግርማይ ፊሊፖ፣ he's still walking and talking፣ ኣብ ዓዲ ጥልያን እዩ ዘሎ ወይ ዓዲ ኣሜሪካ እዩ ዘሎ መስለኒ። ኣልኣሚን ክሳብ ሕጂ ኣብ ዓድና ይርከብ። እምበኣር፣ እታ ቀዳመይቲ ሙዚቅኡ ዓባይ ኣባሻውል። ዓባይ ኣባሻውል፣ ዓባይ ኣባሻውል ዓዲ ክንደይ ጀጋኑን፣ ብዙሕ ጀጋኑን፣ ብዙሕ ፈላጣትን፣ ብዙሓት ምሁራትን፣ ዋላ ሕጂ እውን ኣብቲ መሪሕነት ናይ ኤርትራ ዘለዉ ዘበርከተት ኣባሻውል ዓባይ ምዃና ዝሰሓት ኣይኮነን። ካብ ብዙሕ ሰብ ኣባሻውል ክፈልጣ ከሎ፣ ብሕልፊ እዚ ኣብ ኣስመራ ብዙሕ ዘይተቐመጠ ሓደ ንበሎ፣ ከም ኣባሻውል ዓዲ ድኻታት ገይሩ እዩ ዝሪኣ ነይሩ። Not necessarily። ኣባሻውል በቲ ግዜ ኣፓርታይድ ማለት ሓበሻ ኮምቡሽታቶ ወይ ሹቕ ዘይወርደሉ ግዜ ኣብኡ ተዓጊቱ ስለ ዝነበረ መብዛሕትኡ ኩሉ ኤርትራዊ ኣብኡ ይቕመጥ ነይሩ። ኣብዚ ቢዝነሶም ዘካየዱ ብዙሕ ገንዘብ ዝኸበቱ ሰባት እውን ነይሮም እዮም። ካብዚ መዓት ደቆም ዘምሃሩ፣ ዲግሪ ዝወሰዱን ኣብ ሜዳ እውን ብዙሕ ኣስተዋፅኦ ዝገበሩን ቤተሰብ ኣብኡ ከም ዘሎ ኣነ ብብዝሒ እንተበልኩ እውን ካብ ቃል ኣጋንን ኣይኮነን፣ ኣጸቢቐ እፈልጥ። ሓውና ፀሃየ ከም ዝበሎ፣ ኣልኣሚን ዓብደለጢፍ ዳርጋ ቤት ማእሰርቲ ገዚኡ እንተበርና ነይሩ እንተበልና፣ ካብ ሓሶት ዝረሓቕና ኣይኮናን፣ ይኣቱን ይወፅን ነይሩ። At some point of time፣ ዋላ በዓል ጀነራል ጎይትኦም፣ በዓል ኮሎኔል ገብረሚካኤል እውን ተሟጊቶም ዘውፅእሉ ግዜ ነይሩ እዩ። ካብዚ ሓሊፉ፣ ኣብዛ ሓንቲ ክዛረብ? ያ። እወ፣ እንታይ መስለካ ሕጂ? እዚኣ ደርፊ እዚኣ ደሓን ኩኒ ኣባሻውል ይደርፍዋ። እወ። ደሓን ኩኒ ኣባሻውል ይደርፋላ ምኽንያት ከመይ ይመስለካ? ኣብቲ እዋን እቲ ኣባሻውል፣ ፈሪሻ፣ መዘገጃ ቤት ኢና ንብሎ፣ እንዳ ሙኒቺፕዮ ኣፍሪሾማ፣ ከፍርስዋ ተወሲኑ፣ ፍርቃ እውን ፈሪሳ ኣላ። ስለ ዝፈረሰት፣ ደሓን ቅድሚ ምፍራሳ፣ ደሓን ኩኒ ኣባሻውል ህዝቢ ቃወም ነይሩ። ክትፈርስ የብላን። እንዳ ድኻታት እዩ ምስ በለ ግን ውሳነ ተገይሩ፣ እቲ ባይቶ ናይ እንዳ ሙኒቺፕዮ ምስ ወሰነ፣ ምፍራስ ተጀሚሩ። ምፍራስ ምስ ተጀመረ፣ ቅድሚ እታ ምፍራሳ ደሓን ኩኒ ኣባሻውል ኢሉ ኣልኣሚን ምስ ደረፈ ተኣሲሮሞ። ሰሙን ተኣሲሩ። እወ። እዝከረኒ ግን። ኣባሻውል፣ ሽዑ እኮ ፍሪደም ኦፍ ፕሬስ ብተወሰነ ቁሩብ ነይሩ እዩ። ሰማላ? በቲ እዋን እቲ እኮ ሃይለ ስላሰ እንከሎ ቁሩብ ፍሪደም፣ ቁሩብ ክትዛረብ እኮ ትኽእል ነይርካ፣ ቁሩብ ከም ድላይካ፣ ከም ድላይካ ይዛረብ፣ ግን ትዛረብ። እንታይ ቁሩብ ደኣ? ሓንሳእ እሞ ደሓን፣ እንታይ ቁሩብ ደኣ? ከም ድላይካ እምበር ሓንሳእ ጽንሓኒ፣ ሰብ ኣትዩና ኣሎ። እወ። ኣብ ላይን ዘለኻ መን ክብል? ሃሎ፣ ሃሎ፣ ናዝ። ሃሎ፣ መን ክብል? ሃሎ፣ ናዝ። ያ፣ ሃይ። ሃሎ፣ ናዝ። ያ፣ ሰምዓካ ኣለኹ። ሃይ፣ ተስፋዬ፣ ናዝ። ተስፋዬ፣ ከመይ ትኾን? ፍስሃየ ተወልደሲ፣ ንራያ በላይ፣ ፍስሃየ ተወልደ ክትዝክር ከለኻ፣ ራያ በላይ ኩሉ ሳዕ ይመስለካ። ራያ በላይ ብኸመይ ትዝክሮ? ከምኡ እውን ካልእ ኣብርሃም ጸጋይ ዝበሃል ጋዜጠኛ ነይሩ። መን ዝበሃል? ኣብርሃም ጸጋይ፣ ኣብርሃም ጸጋይ። ሕጂ ኣበይ ኮን ዘሎ? ብህይወት ኣሎ ዶ የለን? ገለመታት ንሱስኒ ኦኬ። ጸሃየ ተሓተለይ። ጸሃየ ትሰምዖ ደላ? እሰምዖ ኣለኹ። ትሰምዖ ኣለኻ፣ ነ? እወ፣ እስከ ስምዓኒ። እወ፣ ድምፅኻ ቁሩብ እታ፣ እንተ ማይክሮፎን ቀሪብካ ኣለኻ፣ እንተ ገለ፣ ተስፋይ ክሰምዓካ ክእል ኣነ እውን የለኹን። እታ ሓንቲ ብዛዕባ ኣርኣያ በላይ ኢኻ ትሓቶ ዘለኻ። ኣርኣያ በላይ ክዝክር ከሎሲ እንታይ ትዝክር፣ ከመይ ትዝክር ኢኻ ትብል ዘለኻ። እቲ ካልኣይቲ ኸ? ኣዋ። ኣብርሃም ጸጋይ ዝበሃል ጋዜጠኛ ነይሩ። ኣብርሃም ጸጋይ ዝበሃል ጋዜጠኛ ነይሩ። ብዛዕባኡ ሞትን ህይወቱን ደሃይ ኣለካ ዶ? ትፈልጦ ዶ? ኦ፣ ኣብርሃም ሓወይ መይቱ። ኦኬ፣ መዓስ ዓሪፉ? 3 ወርሒ ገብር ኣብ ኦሃዮ። ዋል፣ ምርድእ ከይኮነካ ተስፉ፣ እምበኣር 3 ወርሒ ገብር ዓሪፉ። ከይትስንብድ ካብ ሞት ዘምልጥ ሰብ የለን። ጽባሕ ንስኻ፣ ድሕሪ ጽባሕ ኣነ። ኩላህና ናብኡ ከየድቲ ኢና። ኦ፣ ግን እንታይ ይመስለካ፣ ጸሃይ ተወልደ ናይ ስፖርት ሪፖርት ክገብር ከሎ ኩሉ ሳዕ ይዝከረኒ። ዋላ ነብሲ ይምሓሮ ናይ ስፖርት ናይ ኣምሓርኛ ጋዜጠኛ ዝነበረ ኣብ ድሬዳዋ ዝቐረባ ግዜ ዝሞተ ደምሴ ዳምቴ ንጸሃይ ተወልደ ኩሉ ሳዕ ይዝክሮ ነይሩ። ኦኬ። የቐንየለይ። ጸሃየ? እወ። ኣይ ቲንክ ኣነ እውን ብዙሕ ኣይሰማዕኩዋን። ኣብዚ ናይ ኢትዮጵያ ስፖርተኛ፣ ጋዜጠኛ፣ ናይ ስፖርት ጸሓፋይ ዝነበረ ኢልካ ንጸሃየ? ንመን? ኖ፣ እዚ ሓውና ተስፋይ። እንታይ ዝበለ? ወፂኡ ድሓን፣ ኣቋሪፁ፣ ምክንያቱ ተረዲኡን ብዙሕ ተኣሽሙ ስለ የብልናን። ኦኬ። እታ ሓንቲ ግን፣ it is really important፣ ኣርኣያ በላይ ቅድሜኻ እዩ ነይሩ መስለኒ። ኖ፣ ብሓንሳእ ጀሚርና። ብሓንሳእ ጀሚርኩም? ኣርኣያ በላይ ኣብ ሬድዮ ዝጀመረ፣ 2 ሰሙን እየን። እወ። ናተይ እቲ ፕሮሰስ ብሓንሳእ ጀሚርና። ኣነ፣ ኣርኣያ ኦገስት ጀሚሩ፣ ኣነ ሰፕተምበር ጀሚረ። ኦኬ። እዋ። እምበኣር ኣብታ ሓንቲ ክምልሰልካ ዝሓስብ ዝነበርኩ እንታይ መስለካ? ኣብቲ ግዜ እቲ ኩላህና ቤት ማእሰርቲ ዘይጠዓመ ኤርትራዊ የለን። እወ። ብሕጊ ወንጀለኛ መቅጫ ናይ ኢትዮጵያ ኣብ 24 ሰዓት፣ 48 ሰዓት ቤት ፍርዲ ንቐርብ ነርና። እወ። ቤት ፍርዲ ክንቀርብ ከለና እንተ ደኣ ጠበቓ ዘይብልና እቲ መንግስቲ ብኣዋጅ ጠበቓ ከቕርበልካ ከም ዝኽእል ነይሩ። እወ። እዚ ድላይና እንዳተዘረብና ኣብ ኢትዮጵያ ስእሊ ናይ ሃይለስላሴ እንዳሰበርና ዝብለካ ርኢና ንኸይድ ነርና። ከምዚ ሕጂ፣ ብፍርሒ ተማቒጥካ፣ ሓደ ሰብ ከይትልዕል እቲ ሓደ መጺኡ ዝዛረበካ ኣይኮነን ነይሩ። ፍርሒ ዝበሃል ኣይነበረን። ነቲ ማእሰርቲ ከም ናህና ጌርና ወሲድናዮ። ብሕልፊ ቤት ማእሰርቲ ናብ ኤርትራ እንተ ደኣ ኮይንካ ትእሰር፣ ዳርጋ ኣልቤርጎ ትኣቱ ዘለኻ እዩ ነይሩ። እወ። ኣብ ኢትዮጵያ እንድሕር ኣቲኻ ግን፣ ዋዕ፣ ክልተ ሞት እዩ። ዓለም በቃኝ እንድሕር ተኣሲርካ፣ እተን ብልዒ ዝወሃባኻ፣ ክልተ ባኒ እየን። ንግሆ መጻኻ፣ ሕጂ ተደለኻ እዛ ዝበሰለ ቡን ኢሎም ብስገም ዝህቡኻ ኣለዉ፣ ጸሎሎ እዩ ዝመስል። እወ። ሽዑ እተን ባኒ እታ ሓንቲ እታ ፍርቂ ቁርስኻ፣ እታ ሓንቲ ምሳሕካ፣ እታ ሓንቲ ኸዓ ድራርካ ክትገብራ ክትፍትን ኣለካ። እንተ ዘይሰሪቖምኻ ውፅእ ተልካ ኣሰርቆን እየን እተን ባኒ ገሊኦም። እዚኣ ካብ መዓስ እያ? ብግዜ ደርጊ እያ? ብግዜ ደርጊ ዋላ ብግዜ ሃይለ ስላሴ ክልተ ሓደ እዩ ነይሩ። እወ። ኣብ ውሽጢ ኢትዮጵያ። እወ። ይኹን ደኣ እምበር በቲ ናይ ጥብቅነትን ናይ ድላይካ ምዝራብ እንተኾይኑ ኤርትራዊ ኣፉ መሊኡ ካብ ደረፍትና ጀሚርካ ስጋዕ ተምሃሮ ናይ ዩኒቨርሲቲና ኣፎም መሊኦም እዮም ዝዛረቡ ነይሮም። ዳርጋ ሲ ብፍርሓት ከማን ዘንቆጥቅጡሉ ግዜ ነይሩ እዩ ኤርትራዊ ክበሃል ከሎ እሞ ገብለካ ከምዚ ሕጂ ኣይኮነን ተናዒቑ ኤርትራዊ ምባልካ ዘሕፍረካ ግዜ ኣይኮነን ነይሩ። ብጣዕሚ ዓብዪ ነይሩ። ዝኾነ ኮይኑ እዚኣ ካልኣይቲ ናይ ዑስማን ናይ፣ ኣብ መንጎ ዘረባ ሓደ ኣለካ ዶ ሓንቲ? Go ahead። ንዑ እንዲኻ ኮፍ ኣቢልና ስራሕካ ግዲፍና ኮፍ ኣቢልናካ ዘለና። ኣብ ባር ዘርኣይ ደረስ ትዝክራ ዶ? ያ። ኣብ ባር ዘርኣይ በዓል ሃይለ ገብሩ ብኣ እንዲዮም ነይሮም። እወ፣ ኣብኣ ንሰቲ ነይርና። ኦኬ። ኣብኣ ንጨርም ንሰክር ነይርና፣ ንሰቲ ከለና ሓደ ወዲ ሃብስሉስ ኣይትፈልጦን ኢኻ። እንዴ፣ ኣበይ ከም ዘሎ ሓወይ ይብለካ። ቲፎዞ ናይ ኩሉ ግዛ እዩ ነይሩ። ኦኬ። ወዲ ሃብስሉስ ጨርም ነይሩ። ክጨርም ከሎ፣ እንታይ ብገለ ገለ መለ መጺኡ ነይሩ ሲ፣ እወ፣ ረድዩ ገለ ሰሚዕና ገለ መለስ እንታይ ብላ ኣሎ? ከላ ግደፉና በጃ ሃይለ ስላሴ ክመውት ኢሉ። ምስ በሉ፣ እንዴ፣ ሓደ መጽእ ኣሎ ይብለካ፣ ካብዞም፣ CID ገለ ጣዕ ኣቢሉ ኣምጺኡ ንወዲ ሃብስሉስ ወስዶ ኣሎ። ወዲ ሃብስሉስ ኣሲሩ ኸይዱ። ንጽባሒቱ ግና፣ ንጽባሒቱ ኣብ 24 hour ወጺኡ። ያ። ዳሕራይ ድሕሪ ወርሒ ኣብ ቤት ፍርዲ ቀሪቡ። ተጸዊዕና መጺና። ኦኬ። ኣቶ በላቸው ዝበሃል፣ እንታይ ፈራዳይ ነይሩ። በላቸው ገዝሙ። እ? በላቸው ገዝሙ ይበሃል። እሱ ንኤርትራውያን ከኽፍኣሎም ኢሉ ዝመጸ። ቤት ፍርዲ ምስ መጻና፣ ድሕሪ ወርሒ፣ ድሓር መጺኡ ኣኽባር ሕጊ ድማ መጺኡ። ኣኽባር ሕጊ ሒዝዎ መጺኡ። ኣምጺኦሞ፣ ኣኽባር ሕጊ ድማ ነይሩ። እወ። ያ። ጠበቓ ድማ ተገይርዎ። ያ። ንሕና መሰኻኽር። ሕጂ ኣቶ በላቸው እንታይ ይብል ኣሎ? ንስኻትኩም ሲ እንታይ ገይሩ ኢልዎ? ሃይለ ስላሴ ክመውት ኢሉ። መሰኻኽር ኣበይ ኣለዉ ዝነበሩ? ፀሃየ ተወልደ ኣሎ፣ ሙሴ በኺት ኣሎ፣ ገለ ኣሎ። ሰዓት ክንደይ እዩ? ሰዓት 11። ኣበይ? ዘርኣይ ደረስ። እሞ ሰኽራማት ደኣ እንታይ፣ ሰኽራማት እንታይ ክምስክሩ? ጠጪዎች ምን ያደርጉ ነው እዚኦም? ክዕለካ እየ ኣነ ብዛዕባ በላቸው ገዝሙ፣ ግን ሓደ ሰብ ኣቲና ኣሎ ኣብ ላይን ክቋርጸካ እየ። ሓደ ሰብ ኣብ ላይን ኣብ መስመር ኣለና። ሃሎ፣ መን ክብል? ጆከር እዩ። ኦ! ጆከር እዩ። ያ፣ ተንኪፍካሉ ገለ ናይ ኩዕሾ ሕጂ መጺኡ ጆከር። መርሓባ ጆከር። ኦኬ፣ እስከ ምስ ፀሃየ ክንራኸብ እሞ፣ ፀሃየ። ያ፣ ቁሩብ ኢኻ ግን፣ ኣሕጽር ኣቢልካ። ኣብቲ ናይ ስፖርት እንዲ ነይሩ። እወ። ኣብታ ናይ ስፖርት ነይርና፣ እሞ ሓንቲ እስከ ክንዛረቦ፣ እንታይ ኣብ መስለካ፣ ንኣብነት ሰለሙን ተሰማ። እወ። ትዝክራ ዶ? ሰለሙን ተሰማ ኣብ ሜዳ ንግስቲ እቲ መን ኢኻ ንብሎ? ተሓዲስ። ኣብኣ እወ፣ ምስ መጸ፣ ንስኻ መንጎኛ ኮይንካ ክትዓርቀና። ትዝክራ ዶ? ጆከር እያ። ጓሜዳ። ኦኬ፣ ስለዚ ናበይ ነይራ ሽዑ? ንማዳጋስካር ነይራ። ሕጂ ጠባይ ኣሻሽል ኣለኹ ብለ ይቅሬታ ጠይቅ ምስ ተባሃልኩ፣ እወ። ንስኻ ከም ዶኛ ኣብቲ ግዜ እቲ ነታ ሰለሙን ተሰማ ዝበላ ምግባር ከም ሕጂ ርሑቕ ነዊሕ ጌርና ኢና። ኣብዚ ግዜ እዚ ምፍራማ ይቅሬታ ምሕታት ዶ ትሓይሽ? ኣብዚ ሕጂ ግዜ ወላ ይቅሬታ ዘይምሕታት ትሓይሽ? እንታዋይ እዩ ሰለሙን ተሰማ መጀመርያ? ጋዜጠኛ ናይ ኣዲስ ኣበባ ነይሩ። ኦኬ። እሞ ፀሃየ ናባኻ እያ እዚኣ። እንታይ ሰማዕኹ? ሰምዑ ኢሉ። ዓው በል ጆከር። ኦኬ፣ ስማዕ፣ ሕጂ ከስማዕ ኣለኹ። እወ፣ ንዓና ዛረብ ጆከር። ኦኬ፣ ሰለሙን ተሰማ። እወ። ናይታ ኢትዮጵያ ናሽናል ቲም ንማዳጋስካር ትኸይድ ነይራ። እወ። ሕጂ ኣነ ኸዓ ተባኢሰ ነይረ ምስ ሰጒጎምኒ ነይሮም ሽዑ። እወ፣ ዝከረኒ። ሕጂ ንዓ ሕጂ ይቕሬታ ሕተት፣ ይቕሬታ እንድሕር ሓቲትካ ንኢትዮጵያ ፉትቦል ፌደሬሽን፣ ንማዳጋስካር ክትከይድ ኢኻ። ሕጂ ወረቐት ኣነ ክጽሕፈልካ ንስኻ ኖ፣ ምስ ኣበኽዎ፣ ወላ ኣነ ክጽሕፈልካ እንታይ ሽሙ ትኸውን እንድሕር ኮይንካ ኣነ ጽሒፎ ክህቦ ኢልካ። ኖ፣ ኣይደሊን እየ። ንሳቶም ኢትዮጵያ ፉትቦል ፌደሬሽን ባዕሉ ይቕሬታ ይሕተት። ንዓይ ይቕሬታ ክሓተኒ ኣሎ እምበር ኣነ ይሓትት እየ ኢለካ፣ ኢለዮ። ዝከረኒ። ካብኡ እዚ ምስ በልክዎ፣ እወ። እታ ኣነ ማዳጋስካር ኣይኮትክዎ ተሪፈ ከማን። ሕጂ ኣብቲ ግዜ እቲ ንስኻ ኣብቲ ግዜ እቲ ክትከይድ ኣለካ ትብለኒ ነርካ። ኣብዚ ግዜ እዚ ሕጂ ክትሪኦ ከለኻ እንተዝኸይድ ምሓሸ ዶ በታ ዘይከድክዋ ትሓይሽ? ከመይ መስለካ ግዜ ይፈላለ እዩ። ኣሎ ጆከር ሰምዓኒ ኣሎ? ሰምዓካ ኣለኹ። እወ ግዜ ይፈላለ እዩ በቲ እዋንትን በዚ ዳሕራይ ግዜን ዝነበረ። ሽዑ ርኢኻ ብዙሕ ንቕሓት ስለ ዘይነበረ ኩዕሶ ንዓኺ ክትፃወት ንፉዕ ተፃዋታይ ስለ ዝኾንካ ንጆከር ለምኖ ኢሎምኒ። ሰምዓኒ ኣለኻ? እወ ሰምዓካ ኣለኹ። እወ ንጆከር በጃኻ ለምኖ ስለ ዝበሉኒ ኣነ ድማ ለሚነካ ክትፃወት ነታ ጋንታ ተፃዋታይ ኩዕሶ ስለ ዝነበርካ ኩሉ ሽዑ እኮ እዚ ኩሉ ኢትዮጵያ ተምፅኦ ዝነበረት ዓወታት እኮ በዓል ንስኻትኩም በዓል ጆከር ትፃወትዎ ዝነበረ እዩ። ሰምዓኒ ኣለኻ? ሕጂ እታ ናተይ ሕቶ ሲ ሕጂ ሲ እንታይ ደሓን ሓሳብ እሞ ጆከር እታ ሕቶ ከነዕፅራ መታን ግዜ እውን እንዳኣኸለ ስለ ዝኸይድ ዘሎ በቲ ግዜ እቲ ንስኻ ስለ ተሓዊስካዮ ስለ ዝነበርካ ኣብቲ ግዜ እቲ ይቕረታ ሓቲተ ከይደ እቲ ዝኸውን ነይሩ ዶ መሓሸ ኣይመሓሸን ሕጂ ክትሪኦ ከለኻ ብለካ ኣሎ። እወ። ስለዚ ከመይ ትሪኦ እስኻ? ሓቲቱ ከይዱ ነይሩ ተዝኸውን ዶ መሓሸ ነይሩ ወይስ ከምታ ኣሻፍረኝ ዝበላ ዝሸፈታ ኣብ ኣገር ምሽፋት? ኖ፣ ኣነ ኣይሸፈትኩን። ነ፣ ነ። ኣነ ንሶም ሕተት እየ ዝብል ዘለኹ። ኣነ ያ፣ ያ። ስራሕ ሕተት ትበሃል ኣለኹ። ኣነ ሕጂ ምስ ህዝቢ ክበኣስ እየ። ምስ ህዝቢ ኤርትራ ክበኣስ እየ። እቲ ኩሉ ቲፎዞይ ዝነበረ ኣንጻረይ ክኸይድ እየ። ይቕሬታ። For sure. ያ። ይቕረታ ስለ ዝሓተትካ፣ መዓት ጣጣ ከም ዝመጻካ ፍሉጥ እዩ። ስለዚ በቶም ነዚኣ ቲፎዞ። ዛብ ነይረ ኣነ። ያ። ነዚኣ ሕጂ እቲ ክብሪ እንታይ ምመሰለ ነይሩ ኣብዚ ግዜ እዚ? ሕጂ ሲ ከመይ ትሪኦ እዚ ኣብ ሰዓት እዚ ክትሪኦ ከለኻ? ተጋግየ ድየ ወይስ ብኻ ምኸድኩ ነበረ እዩ ዝብል ዘሎ? ሽዑ ግዜ ተጋጊኻ። ኦኬ። በቲ ግዜ እቲ ኩሎም፣ ንስኻ ጥራሕ እንኳን፣ በዓል ቦኾረ፣ መንግስተ ሰማያት ቦኾረ ጻወት ነይሩ። በዓል ቆኻ ጻወቱ ነይሮም። በዓል ኩሎም ተጻወትቲ ተመረጹ ጋንታታት ጻወቱ ነይሮም። ኩሎም ጻወቱ ነበሩ። ንሳቶም ከማን ለሚኖም እኮ እዮም ንዓና ኢሎም። ዝከረካ ጆከር? እወ፣ ግን ናቶም በይኑ እዩ፣ ናተይ በይኑ እዩ። ንዓይ ይቕሬታ ሕተት ትብለኒ ኣለዉ። ንሳቶም ግን እንታይ በዲለ ኣነ ይቕሬታ ዝሓቶም? እወ፣ ግን ኩሉ ሰብ ንዓኻ ደሓን እንተ ኣሎ ይቕረ፣ ዘይወረቐት እያ፣ ጸጥታ ኣቢልካ ትቦም። እንታይ ኢለያ? እቲ ክብሪ ኸ? እ? እቲ ክብሪ እኳ ከይዳ ኣሎ፣ ጠፋ ኣሎ። ድሕሪኡ ምስ ቲፎዞ ድሓረይቶም ንዓይ ዝድግፉሉ ዝነበሩ ንኢትዮጵያ ኢለ ሂበ ማለት እኮ። ቅድሚ ሰብ ሓንጎል ነይርካ፣ ቅድሚ ሰብ ትርድኦ ነይርካ፣ ካልእ ሰብ ግን ኣይርድኦን ነይሩ። ኤኒወይ፣ እዚኣ ሕቶ እዚኣ ቁሩብ ክብድ በለት እንድያ ብዛዕባ ናይ ታሪኽ። ብናቱ ኣተሓሳስባ በታ እዋን እቲኣ ሓቁ ኸውን፣ ሓቁ እዩ ማለት እዩ። እወ፣ ሪዝነብል ኣሎ ናይ ጆከር ኣረኣእያ። ዳርጋ ኩሎም ተጻወትቲ ከይዶም ክኾኑ ይኽእሉ እዮም። ከይዶም። ጆከር ብዙሓት ሰዓብቲ ዝነበሩ እዮም ኣብቲ ግዜ እቲ። ካብ መታሕት፣ ያ፣ ኣብ ኩሉ ሃገር ጆከር ዝበሃለሉ ግዜ ዝነበረ እዩ። እወ። ኣብ ግዜ እዚ እንተ ደኣ ይቕረታ እንድሕር ኣትዩ፣ ከም ኢድካ ንኢትዮጵያ ምሃብ ማለት እዩ። ብካልኦት ዓይነት ኣቋራርጻ፣ ብሕልፊ እቶም ናቱ ድግፍቲ ዝነበሩ። ስለዚ እቲ እምብለይ ምባሉ ንብዙሓት ኤርትራውያን ክኹርዖም ክሕብኖም ይኽእል እዩ። ንዕኡ ግን ካብታ ዝፈትዋ ኩዕሾ ጸወታ ኣብ ናይ ዓለም ክሪኣ ዝኽእል ኣቋሪጻትሉ ክኸይድ ኣይከኣለን ማለት ተዘይኮይኑ ካልእ መፍትሒ የለን። ስለዚ ጆኬር one way the other you are a winner. Yeah, he's a winner, of course. All right, thank you. እምበኣር ሕጂ ኣብ በላቸው ገዝሚ ልዒልካዮ ን11 ወርሒ ናይ ኣሲሩኒ እዩ። እወ። በላቸው ገዝሙ ካብ ኢትዮጵያ ንኤርትራ ክመጽእ ከሎ ከም መቕጻዕቲ እዮም ሰዲዶሞ። በላቸው ገዝሙ ኣብ ኢትዮጵያ ፈራዳይ ናይ ፖለቲካ ፍርዲ ዝእሰር ዝነበረ ሰብ በላቸው እዩ ዝፈርድ ነይሩ። እወ። በላቸው፣ ኣይወዳእኩን እኮ። እ? ኣይወዳእኩን። እወ፣ ከበጻካ እንደ ሕጂ ንስመራ ምምጽኡ ጥራይ ድሓር ትቐጽለለይ። ኣብ ኢትዮጵያ ተኣሲር ብፖለቲካ ተኣስረ ኣብ ቅድሚ በላቸው ገዝሙ ኣብ ቤት ፍርዲ ዝወፀ ዋላ 150 ግዜ ሓቂ ሃልዎ ከይተፈርደ ኣይወፅእን እዩ ነይሩ። እወ። በዓል ኣሕመድ ንሱ ዝፈረዶም እፈልጥ፣ ሞት ዝፈረዶም። እወ። በዓል ማሕሙድ ኪዳን ን7 ዓመት ክንደይ ክብለካ እየ እሞ መዓት ጠቂሶም ንዓይ ከይፈረደኒ 11 ወር ጸኒሐ ኣምሊጠ እየ። እወ። ሃይለ ስላሴ ኣብዚ ግዜ እዚ፣ ደርጊ ዝኣትወሉ ግዜ ዝነበረ እዩ። በንጽርጽሮስ ብሓደ ምኽንያት ምስ ተባኢሶም ንህዝቢ ኤርትራ እምበኣር ንሱ ሰጥ ኣቢሉ ክሕዘለይ ይኽእል ኢሎም ንኤርትራ ሰዲዶሞ ከም መቕጻዕቲ ዓይነት። እወ። ደቀይ ተረከቡኒ፣ ቤተሰበይ ተረከቡኒ ኣብ ምባል ይበጺሑ ነይሩ። ሕጂ ሓንቲ ትስ ትብል ተኾይንካ ባዕልኻ ትብኦ ወዲ ጊለ ተኣሲሩ ነይሩ። ወዲ ጊለ ዝበሃል ሓደ ካብዞም ቲፎዞ ናይ ሓማሴን ባንዴራ ናይ ኢትዮጵያ ካብ ላዕሊ ውሪዱ ሓዊ ዘንደደላ። ትዝክሮ ዶ? ዝክሮ፣ ዝክሮ። ሕጂ ንሱ ኣብ ገላቸው ገዝሚ መሰውፅዎ፣ ገላቸው ገዝሚ ፈሪሑ። እንታይ ገይሩ እዩ ተበልዎ፣ ባንዴራ ናይ ኢትዮጵያ ሓዊ እትዮምላ ምስ በለ፣ ደይ ጨርቂ መንዲዱ ነፃ ኢሉ ሰዲድዎ። ንህይወቱ ብጣዕሚ ቴሮሪስትስ እዞም ፈዳይን ክቐትሉ እዮም እንዳበለ ፈርሕ ስለ ዝነበረ። ጎሄድ፣ ካብዚ ንኒኦ ቀጽላ። እወ፣ ዳሕራይ ኣብዛ ናይ እንታይ ሽሙ እየ ዝብለካ፣ ኣብዛ ናይ ፍሪደም ኦፍ ስፒች ዝነበረት ግዜ ግን ኣብኣ ምስ መጸ ወዲ ሃብስሉስ እንታይ እዩ ገይሩ ኢሎም። እዚ ሰብ እዚ ሲ ንሃይለ ስላሴ ክመውት እዩ ኢልዎ። ሃይለ ስላሴ ክመውት እዩ ኢልዎ። ሓቲትዎ ነቲ ኣኽባር ሕጊ። ሃይለ ስላሴ ክመውት ድዩ? ሃይለ ስላሴ ክቕተል ኢልዎ። ሃይለ ስላሴ ክመውት፣ ኩልና ክንመውት ኢና ኢሉ ነጻ ሰዲዱ። ገላቸው እቲ ትብሎ እንተኾንካ እንደ እዚ ግን ሓደ ሽሙ እሱ እዩ። ኣብ ኤርትራ ምስ መጸ ተቐይሩ እዩ ከም ስርዓት። ኣብቲ ግዜ እቲ ፈዳይን ሓዊ ስለ ዝነበሩ ከም ስርዓት እዩ ተቐይሩ። ኣብ ኢትዮጵያ ዝገብሮ ዝነበረን ኣብ ኤርትራ ዝነበረን ተፈላለየ። ኤኒወይ፣ ኣብ ሙዚቃና ክንምለስ፣ እዚኣ ካልኣይቲ ናይ ብጻይ ዓዋል ኣሚን ዝፈት ክቡራን ሰማዕትና፣ ብግዜ ሕጽረት ምኽንያት ለጋጋቲ ኩሉ ዝሓሰብናዮ ክንፍጽሞ ንኽእል ኣይመስለንን። ሙዚቃታት ኣብ መንጎ እንዳቋረጽና ዕላልና ምስ ቺፍ ጸሃየ ክንቅጽል ኢና። እተን ተሪፈናና ዘለዋ 17 ደቂቕ። ቺፍ ጸሃየ ብታሪኽ ናይ ህዝቢ ኤርትራን ደረፍቲ ሙዚቃን ሃፍታም ብምዃኑ፣ ከምኡውን ናይ ገዛእ ርእሱ ተመክሮ ስለ ዘለዎ፣ ፍቓደኛ እንተ ደኣ ኮይኑ ሓደ ግዜ ካብቲ ናቱ ተመክሮ ንክምሃር ኣብዚ ከነምጽኦ ክንፍትን ኢና። እዚ ንገብሮ ዘለና ሕጂ እውን እንተኾነ፣ ካብዞም ሓደሽቲ ናብቶም ሞደርን ኢልና ኢና ኣድቨርታይዝ ጌርና ነርና። 2 ሰዓት ወስድ ኢለ ናይዞም ናይ ቀዳሞት ናይ 60 ናይ 70 ኢለ ሓሰብክዎን ነይረ። እንተኾነ ብ2 ሰዓት እውን ክውዳእ ኣይከኣልን። እስከ ቺፍ ጸሃየ በዛ ሙዚቃ እዚኣ ጌርና ኣብ ዕላልና ክንኣቱ። You remember this one? እንድያ እዚኣ። ኣነስ እባ ተበርህ ተስፉነ እያ ኢለ ኣብ ናተይ ኣረኺብ። እሞ ተበርህ ተስፉነ ደሪፋታ ነይራ፣ እታ ናታ ደርፊ ማለት እዩ። እወ፣ ተግባሩ፣ እዚኣ ናይ ተግባሩ እያ። እንታይ ትብል? እወ፣ ተግባሩ እኳ እዚኣ። ተሚ ተግባሩ፣ who is this ተግባሩ? መይታ ገና መስኪነ። እሱስ ደሓን ኩላና ከነርክበን እንዲና። እወ፣ ተግባሩ እያ እዚኣ። ኦኬ፣ tell me a little bit about her። ኣነ ይፈልጦን እየ። እወ፣ ተግባሩ ብዙሕ ሰብ ኣይፈልጣን፣ ግን ኣብ ማትኣ ብዙሕ እንታ ሽሙ ዝገበረት እያ። ብዙሕ ትደርፍ። ግን እንታይ መስለካ? ተበሪ ተስፋኒ ዓብሊላታ። ኦኬ። ሰብ ንሓደ ሰብ ይዕብልሎ ክእል እዩ። ሞር ጓል ኣቦይ ተስፋውነይ ንሳ ዓብሊላታ ርኢኻ ኣለኻ። እምበሪ ተግባሩ ብዙሕ ሰብ እዩ። ብዙሕ ሰብ ኣብ ኣስመራ ብዙሕ ኢና ንፈልጣ ነርና። ድልድል ትኸይድ ኳይት እያ፣ ከምዚ ኣይትዛረብን፣ ግን ጽቡቕ ትደርፍ ነይራ። እቲ ድምጻ ግን ልክዕ ከም ናይ ተበሪ ተስፉነ እዩ ዝጥዕም። ተግባሩ እያ፣ እዋ፣ ተግባሩ እያ እዚኣ። እንታይ ተግባሩ ሕጂ እንታይ ትምህርቲ እያ ነይራ ወይ ካብዞም ስዋ ዝሽቅጡ? ማሕበር ቲያትር ኣስመራ ካብቶም ቀዳሞት እኳ እያ። ካብ በዓል ትበሪ ኮንታ ትዓቢ ነይራ። ካብቶም መጀመርያ ማምሃል እያ ጀሚራ። ማሕበር ምምሕያሽ ሃገራዊ ልምዲ። ኣነ እዚኣ ሕጂ ሎሚ ካልኣይ እየ ሰማዕ ዘሎ። ካባኻ፣ ካብ ኣለም ጌቶን ከኣ ከምኡ ዘኪርዋ ነይሩ። ኣነ ግን ሰሚዐ ኣይፈልጥን እያ ሰብ እዚኣ። ኣብ ናይ ቀደም፣ ኣብ ናይ ማምሃል፣ እቲ መጀመርያ እንድሕር ርኢኻያ፣ ኣብኡ ኣላ ስእላ። ኦኬ። ናይ ቀደም። ራይት። እምበኣር ኣብ ተበሪ ተስፉነይ ክንኣቱ። ተበሪ ተስፉነይ፣ I think ጓል ዕዳጋ ዓርቢ እያ መስለኒ፣ እንተዘይተጋጌ። መን ተበሪ ተስፋውነይ? እወ። ኣብ ግዜ ንእስነት እያ ሙዚቃ። እወ፣ ደሓር ኣብ ታሽማ ትሰርሕ ድማ ነይራ እያ፣ ኣብ ባቢሎን ኤርያ። ያ፣ ያ። እወ። ማለት ደርፊ ዝጀመረት ተበርህ በቲ እወ፣ ተፋጋኢት ድማ ነይራ። ደሓን፣ እወ፣ ደሓን ክመፁ ኢና። በቲ ትኽእሎ ፍልጠታ ንበዓል በላቸው ጌታቸው ማለት ንስርዓት ኢትዮጵያ ዝተቓለሰት ሓፍትና እያ። እታ ብጋህዲ ፖለቲካዊ ሓዘል ደርፊ ንኢትዮጵያን እትጸርፍ ከኣ እቲ ገዛና ዓቢ ህድሞ፣ ትዃን ቁንጪ ወሪሶሞ እትብል ናይ ብሓቂ ንስርዓት ኢትዮጵያ ከም ትዃንን ቁንጪን ደም ዝመጹ ገይራ ብምግላጻ፣ እዛ ዜማ እዚኣ እውን ብመንእሰያት ናይቲ ግዜ እቲ ፈቐዶ ኩርናዓትን ባራትን ትስማዕ ነበረት። እታ ካልኣይቲ ደርፋ ንዓይ ደስ እትብለኒ ከኣ ኩሕላይ እትብል እያ። ናይ ዛንታ ሽም ዶ ከይቋርጠካ ዶ? ደሓን እዚኣ ክውድኣ። ወዲአ። ተበርህ ካብ ማትኣ ምስ ጀመረት ቀጺላ ናይ ገዛ ርእሳ ባር ሓወልቲ ዝብል ኣብ ባቢሎን ከፊታ ጽቡቕ ዕዳጋ ነይርዋ። ይኹን እምበር መንግስቲ ኢትዮጵያ መከራ ምስ ኣብልዓ ጠንጢናቶ ንሜዳ ኣተወት። ኣብ ሜዳ እውን ኣብ ክሊ ባህልን ልምድን ተወዲባ ብረት ዓጢቓ ክትቃለስ ከላ ብ75 ኣብ ሜዳ ኣነ ብዓይነይ ርእየያ። ካብዚ ንቺፍ ጸሃየ ንገድፎ። ወሪኻ ናይ ትብሪ ተስፋውነይ ተግባሩን እዚኣተን ተግባሩ ክሳብ ኣዲስ ኣበባ ደሪፋ እያ። ድሕሪ እያ ቁሩብ ጸኒሓ ዝዓረፈት ዝሞተት። ትብሪ ተስፋውነይ እቲ ገዛና ዓቢ ህድሞ ትዃን ቁንጪ መሊኦሞ ትብል ብዙሕ ግዜ ኣብ ኣስመራ ሬድዮ እውን ነድርፋ ነይራ። እዚኣ ስለምንታይ ከመይ ገይራ ተሪፋታ? ኣብ ኣዲስ ኣበባ ማትኣ ከይዶም ከለዉ እቲ ገዛና ዓቢ ህድሞ ቁንጪ ትዃን መሊኦሞ ምስ በሉ ኤርትራውያን ብምሉኦም ኣብ ቲያትር ኣብ ቀዳማይ ሃይለ ቲያትር ዝነበሩ ኩላቶም እንታይ ሂቦማ መስለካ? DDT፣ በዚ DDT ጌርኪ ኣጥፍዮ። እያ፣ እዚኣ ፈልጣ የረባ ካብ ዝበሉ። ያ። ኣታ ህዝቢ ኤርትራ ከመይ ደኣ መሰለ እሞ እኮ ህዝቢ መስለካ። ዕምባባ ዝህብ መሲሉ ሓደ ተሲኡ መጺኡ፣ ሰብ ምስ ኣጠቓዓሉ DDT ሂብዎ። እታ DDT ሒዛ ደሪፋታ። ስእሊ ነይራ። እዚኣ ነይራ። እዚኣ እታ ዓባይ ታሪኽ ናታ። ደሓር እቲ ገዛና ዓቢ ህድሞ ተዃን ቁንጪ መሊኦሞ ማለት ድማ እንታይ መስለካ? እቲ፣ I don't know፣ ሕጂ ቃላይ ግዛት ንብሎ ነርና። እቲ ኣነ ኣብ ኣስመራ ከለኹ፣ ብዘበነ ጤልያን ድማ ኮማንዶ ትሩፖ በሃል ነይሩ። ጋቨርነር እዩ ዝቕመጠሉ ነይሩ። ያ። ደሓር እቲ ፓላስ ተሰሪሑ፣ እቲ ቤተ መንግስቲ ደሓር እዩ ተሰሪሑ። ግን እወ። እወ፣ ኮማንዶ ትሩፖ። ኣቦይ ዝከረኒ፣ io lavoro, prima lavoro con፣ ኣብ ግራንደ ትሩፖ ሰርሐ ነይረ ይብለኒ ነይሩ። ከምዚ ዓብዪ ቡስ እዩ ነቑ ዝሰርሕ ሰብ እንታይ ደኣ ኸዛ ጥልያን ሰሪሕካያ? Non parli bene italiano? እወ፣ ሕጂ ዲኻ ትበሪ ተስፋሁነይ? እዚኣ፣ እቲኣ ግጥሚ ዝሃባ መምህር ኣስረስ ተሰማ እዩ። ኣስረስ ተሰማ ተኣሲሩ ነይሩ። ክንደይ ግዜ ተኣሲሩ ከም መምህር ኣስረስ ተሰማ። ሕጂ ዲኻ እንታይ ኮይኑ መስለካ? እቲ ጠቕላይ ግዝኣት፣ እቲ ተባሂሉ ምስ መጸ፣ ዘበን ጥልያን ጽቡቕ ነይሩ፣ እንግሊዝ ምስ መጸ ድማ ጽሩይ ነይሩ። ደሓር እቶም ኢትዮጵያውያን ኣምሓራ ምስ መጽዎ ክረስሕ ምስ ጀመረ፣ እቲ ገዛና ዓቢ ህድሞ ትዃን ቁንጪ መሊኦሞ ኢላ ደሪፋ። ንሕና ኸኣ ብምንታይ ንትርጉሞ ነርና መሲሉካ? እቲ ኤርትራና ብዓቢ ህድሞ ነቲ ኤርትራ ኢና ንብሎ፣ ትዃን ቁንጪ ኸኣ በዓል በላቸው፣ በዓል ከበደ ኢና ንብሎም ነርና። እቶም ኩሎም ኣምሓሩ ዝነበሩ፣ ንሳቶም እዮም መሊኦሞ፣ ንዖም ኢና ንብል ነርና። ኖ፣ ኖ፣ እታ ጠቕላይ ግዛት እያ፣ እታ ቤት ጽሕፈት ጠቕላይ ግዛት ንሳ ክትረስሕ ጀሚራ። ኦኬ፣ ኦኬ። ክትረስሕ ምስ ጀመረት፣ ሽዑ ንሳ እቲ ገዛና ዓቢ ህድሞ፣ ህድሞ ንሱ እንድዩ እቲ ገዛ። እቲ ገዛና ዓቢ ህድሞ፣ ትዃን ቁንጪ መሊኦም። ሰሓና ንመውት ነርና፣ ኣብቲ ባራት እንዳሳሰና ካር፣ ካር፣ ካር ንብል በቃ። ኣራይ፣ ተበርህ ተስፉነይ። እቲ ገዛና ዓቢ ሕድሞ ተዃን ቁንጪ ወሊኦሞ። ተበርህ ተስፉነይ፣ ኣብቲ ግዜ እቲ ብጣዕሚ ፍትውቲ ብህዝብን ብድምፃን ከላ ከም ህዝባ ኸኣ ኣብ ሜዳ ኣትያ ቃልሳ ቀጺላ። መጨረሽኡ፣ ተሰዊኣ ድያ ወይ ከመይ እያ? ገለ ደሃይ ኣለካ ዶ ብዛዕባ ተበርህ ተስፉነይ? እወ፣ ተበርህ፣ ብድሕሪኡ፣ እወ፣ ኣብ ዓዲ ኣትያ፣ ኣብ ዓዲ ምስ ኣትያ ቁሩብ ሓሚማ ነይራ። ያ፣ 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 ሕጂ ዝክሮ ሕማም ናይ ርእሲ ገለ ነይሩ። እወ፣ ዓሪፋ እያ እኮ። ወል፣ ሙዚቃ ናይ ኤርትራ ነዊሕ እንድዩ፣ ብዙሕ ታሪኽ ዘለዎ እዩ። ሓደ ካብቶም ዓቢ ታሪኽ ዝገደፉ ሰብ እንተ ደኣ ሃልዩ፣ ብዙሕ ናቶም ኣፍልጦ የብለይን፣ ግን ኣቶ ኣብርሃም ሰጊድ እዮም። ኣቶ ኣብርሃም ሰጊድ ናታቶም፣ ብዝያዳ ካብ፣ ብሓቂ ገይሩ፣ ቺፍ ጸሃየ ክገልጾ እዩ። ይኹን እምበር፣ እተን ቀንዲ ክልተ ደርፊ ኣቶ ኣብርሃም ሰጊድ፣ ህዝቢ ክዛረበለን ነበረ። እታ ሓንቲ ኣስላማይ ክስታናይ ትብል፣ እታ ካልኣይቲ ኸኣ፣ ዓደይ ዓዲ ጀጋኑ። ዓደይ ዓዲ ጀጋኑ ትብል እያ። በዚአን ኣቶ ኣብርሃም፣ ብመዓስ ከም ዝኸዱ ንኢትዮጵያ ኣነ ብዙሕ ኣይፈልጥን እየ። ግን ኣብ ኢትዮጵያ፣ ካብ ደርፎም ተላዕሊ ሓደ ዓይኖም ኣዕዊሮም ከም ዝወሰድዎም ንኤርትራ ከም ዝመለስዎም እፈልጥ። ካብቶም ናታቶም መተዓብይቲ ተፈሪ ወዶም፣ ተመስገኑ ብዓብዩ ኣጸቢቐ እፈልጦም እየ። እቲ ዓቢ ወዶም ሽሙ እውን ክዝክሮ ኣይክእልን። እዚኦም ኣብ ዕዳጋ ሓሙስን መንጎም ባጋልያኑን እንዳ ድኳን ነይራቶም። ተመስገን መጨረሽኡ ናይ ሓይሊ ባሕሪ ኣብ ማሳዋ ኔቪ ኮይኑ ነይሩ። ተፈሪ ኣበይ ከም ዝኣተወ፣ ደሃይ የብለይን። ካብዚ ንንየው፣ ቺፍ ጸሃየ፣ ንስኻ ንኣቶ ኣብርሃም ሰጊድ ካባይ ንላዕሊ ትፈልጦም። Tell us little bit about them. እወ፣ ኣቶ ኣብርሃም ሰጊድ ኣብ ኢትዮጵያ ከይዶም ነይሮም፣ ከይዱ ነይሩ። ኣብ ኢትዮጵያ ከይዱ ነይሩ። ኣብ ኢትዮጵያ ኣታ እየ ዝብሎ ኣነ መቸም። በቲ ናተይ ዕድመ ኣብ ኣዲስ ኣበባ እዩ ነይሩ፣ ኢትዮጵያ ነይሩ። ደሓር ኣብ ኢትዮጵያ ዲኻ በዓል በረኸት መንግስተኣብ ኣብ ኣገር ፍቅሪ ማህበር ኣትዮም ክሰርሑ ከለዉ፣ ንእሽተይ ከሎ፣ ኣቶ ኣብርሃም ሰጊድ ግን ኣይነበረን፣ ባዕሉ ይጻወት ነይሩ። ኣብይዎም ኣይኣቱን እየ ኢሉ። ኣብቲ ናይ ስራሕ ኣገር ፍቅሪ ማህበር ዝበሃል ናይ መንግስቲ ኣይኣቱን ኢሉ ባዕሉ ይደርፍ ነይሩ። ደሓር ክደርፍ ከሎ እውን ስለምንታይ ንሃይለ ስላሴ ድረፈሉ ኢሎሞ። ኣይደርፍን እየ ኢልዎም። እንድሕር ደሪፍካ እምበኣር ክንኣስረካ እዩ። ብዙሕ ጸገም ምስ መጾ ሃይለ ስላሴ ገለ ኢሉ ደሪፉ፣ ሃይለ ስላሴ እንዳበለ ድማ ለተ ስላሴ፣ ለተ ስላሴ ብሉ። ሓቂ እዩ፣ ታሪኽ እዩ። ያ። ካብኡ እዚኣ ምስ ነገርዎ እሰርዎ ኢሉ ሰብኣይ። ርጉም እዩ ነይሩ ሃይለ ስላሴ። ኣሲሩ ኣብ ቤት ማእሰርቲ ምስ ኣእተወ፣ ኣቶ ብርሃን ነጊርኒ ባዕሉ ከማን። ይምሕለልካ። ክትኣምነኒ ብኣምላኽ ክምሕለልካ ክእል። ገለ ዶ? ብዕድመ። ሕጂ ኣቶ ብርሃን ኣብ ቤት ማእሰርቲ ምስ ኣሰርዎ፣ ሃይለ ስላሴ ትእዛዝ ምስ ሃበ፣ "ኣይትቕትልዎ፣ ከይትቐትልዎ" ኢልዎም። "ከይትቐትልዎ። እንታይ ደኣ? ዓይኑ ውፅዎ እሞ ሳፈር ክኸውን። እንተቐቲልኩሞ እሞ ክሞት ሓደ መዓልቲ ዓይኑ ውፅኦ" ኢሎም፣ ዓይኑ ውፅኦም። ዓይኑ ምስ ኣውፅኦ ኣቶ ብርሃን ሰጊድ ኣስመራ መፅኡ። ሰጒጎሞ ብያ ኢሎሞ። "ኣብዚኣ እንድሕር መፂእካ እሞ፣ እታ ሓንቲ ዓይና ኖም ክንቀትለካ፣ እታ ሓንቲ ዓይና ከነውፅኣልካ" ኢሎም። ኣነ ዓደይ እንደለኒ ኣስመራ መፂኡ። ኣስመራ ወፂኡ፣ ቁሩብ ግን ሸጊርዎ ነይሩ። ንመጀመርያ እዩ፣ ኣብ 54 ሽዑ ኣይዝከረኒ ማለት ከም ዝነገረኒ። ድሓር ግን ኣብታ እንዳ ግሩንዲግ ቤተ ሙዚቃ ኣብኣ ሰርሕ ነይሩ። እታ ትሕቲ ባር ፖርቲኮ ዘላ ድያ? ሰምዓን ዘላ? እታ ትሕቲ ባር ፖርቲኮ ዝነበረት ድያ? እወ፣ እዛ ፖርቲኮ። ያ፣ ያ፣ እወ። ወንመጀመርያ ግዜ ኣብ ኤርትራ እታ መጀመርያ ካሴት ዘደረፈ ኣቶ ብርሃን ስጊድ እዩ። እታ መጀመርያ። ሕጂ እዛ ዓዲ ኣብ 1958 እዩ መፂኡ ትራንሲስተር ሬድዮ ኣብ ኣስመራ፣ ኣብ ኤርትራ። ፕላስ እታ መጀመርያ ግዜ ድማ ኣብ ኤርትራ ዝመፀት እዚ፣ ናይ ካሴት ፕሌየር ሪኢኻ ኣላ? እወ። መጀመርያ ንሳ እያ መፅያ። እታ መጀመርያ እንዳ ተስፋልደት ከይድና ንሰምዓ ነርና። ዓደ ዓዲ ጀጋኑ ኣስላማይ ክርስታናይ ንፈላለ ትብል እዚኣ ደሪፍዋ። ንመዘከርታ እምበኣር ንሕና ኣነማ መስሓቅ ፈቱ እንድየ። ኣቶ ብርሃን ኣብ ወይ ሰብ ደቀይ ኢሉ። ሕጂ ኣነስ እንታይ ይብላ ነይራ? መርዓ ተይ ምስ ደረፈ ወይ ሰብ ደቀይ ስለ ዝብል፣ ኣይ ወይ ሰብ ደቀይ በለት ሬድዮ ይብላ። ኣቶ ብርሃን ብዙሕ ደረፈ እዩ። ስለዚ እታ ዓዲ ዓዲ ጀጋኑ ትብል ነበረት ኣተኩርኣ ንማሕበር ዓንድነት ድዩ? በዓል መን እዮም ዝሃደሙ? ጀጋኑ ኣዲስ ኣበባ ደሪፍዋ። ምስ ደረፋ ኣሲሮሞ። እወ፣ ግን ንማሕበር ኣንድነት ድዩ ዘተኩር ነይሩ? እታ ደርፊ ፖለቲካ እወ። ሓዘል እያ። እወ። ዓዲ ዓዲ ጀጋኑ በዓል መን እዮም ዝሃደሙ? በዓል መን ዝጠለሙ? በዓል መን እዮም ዝጠለሙ? ውሽ እወ፣ እዚኣ መዓስ ደሪፍዋ መስለካ? ኣብቲኣ ከመይ መስለካ? እቲ ታሪኽ ናይ ኤርትራ ድሕር ርኢና፣ ኣቦይ ድማ ይነግረኒ ከም ዝነበረ፣ መጀመርያ እንግሊዝ ክወፅእ እንከሎ፣ እተን ባንዴራ ክልተ፣ ናይ እንግሊዝ ባንዴራን፣ ናይ እንግሊዝ ባንዴራ ወሪዳ፣ ባንዴራ ናይ ኢትዮጵያ ቅድም ሰቒሎማ። በዓል ኣንተ ማቴዎስ። ድሓር ባንዴራ ኤርትራ ምስ ሰቐረት ህዝቢ ሰንቢዱ። ስለምንታይ መስለካ? መጀመርያ ኣቦይ ዝነገረኒ፣ ህዝብና ብሓንሳብ ተለወጠ ይቃለስ ነይሩ። ቃልሱ ንናጽነት ነይሩ። ሓዚኑ ነይሩ ኢሉ ኣቦይ። ምስ ሓዘነ ኣጸቢቓ ዝጎድኣታ ድማ ጦር ሰራዊት ምስ ሞቱ ሲ ናይ ኤርትራ ነይሮም ፊልድ ፎርስ። ያ። ፊልድ ፎርስ ሳእኒ ነይርዎም። ጦር ሰራዊት እቱ ምስ በሉ ሲ ጥራሕ እግሮም። እውይ፣ ጠፋእና እዩ። ኣቦይ ወልደኣብ ወልደማርያም እታ ጋዜጣ ኣላትኒ። ስረ ምግባሮም ከማን ክንደይ ዕንዲ ስረ ኸ ነይርዎም ዶ? እንታይ ትብል መስለካ? ኣቦይ ወልደ ወልደማርያም እታ ጋዜጣ ርኢ እንተበልካያ፣ ሰሙናዊ ጋዜጣ በታ መጀመርያ ገጽ እውይ እያ ትብል። ግልብጥ ተበልካ እውይ። ዋ። ሳልሰይቲ ገጽ ተሪኻ እውይ፣ እውይ። ግን ስረ ኸ ዓጥቁ ድዮም? እ? ስረ ኸ ነይርዎም እቶም ጦር ሰራዊት? እንታይ ጋምባለ ነይርዎም። ማይ ጋድ። እወ፣ ድሓር ሰንቢዱ ኩሉ ህዝቢ ካብ ሸዓ። እምበኣር ክቡራት ሰማዕትና 3 ደቂቕ፣ ክቡራት ሰማዕትና እየ ዝብል ዘለኹ፣ 3 ደቂቕ እያ፣ 2 ደቂቕ ኣክቹዋሊ ፈረቓና እንተሪፋህና፣ ኣቶ ቺፍ ፀሃየ ተወልደ፣ ስርሑ ገዲፉ ናብዚ ምሳና ኮፍ ኢሉ ምምሳዩ ምስጋናይ ብጣዕሚ ወሰን የብሉን። ካብቶም ዘቆረጽናዮም ገዲማት እንተሃልዮም ግዜ ዘይምህላው ተኸለ ተስፋዝጊ ዳሕራይ ግዜ ከነምጽኦ ኢና። እዚ መን ኢኹም ትብልዎ? ናይ ህዝብን ድምፅን በረኸት መንግስተኣብ፣ በረኸት መንግስተኣብ ካልእ ግዜ ከነምጽኦ ኢና። ከምኡውን ፀሃይቱ በራኺላ ዘየምጻእናያ፣ ብዓቢኡ ሃይለ ገብሩ እውን ከምኡ ዘየምጻእናያ ኣለዉ። ነዚኣቶም፣ ካልእ ግዜ ክነምጽእ ኢና። ቺፍ ፀሃየ ኣብዚ ምሳና ቀሪብካ፣ ኣስተምህሮ ምሃብካ ወይ ካብቲ ናትካ ፍልጠት፣ ምቕሳምና፣ ብጣዕሚ ደስ እዩ ዝብለና። ከምኡውን ኣድላዪ ኮይኑ ክርከብ ከሎ፣ ካልእ ግዜ ክነምጽኣካ ግዜ፣ ስራሕ ኣብ ዘይህልወካ ግዜ፣ ኣብ ጥዕመካ ግዜ። I thank you very much። ነዚኣ ብናይ መጨረሻ ደርፍና ብናይ ኣቶ ብርሃም። ቀጽል። ኣብዚ ሬድዮ እዚ ብዙሕ ህዝቢ ኤርትራዊ ይኹን ወጻእተኛ ይኹን ኣብ ሙሉእ ዓለም ዝሰምዖ ስለ ዘቕረብካኒ ካብ ልቢ የመስግነካ። ናት ሓወይ፣ እዚ ሒዝካዮ ዘለኻ ቀጽሎ። ጋዜጠኛ ቀሊል ስራሕ ኣይኮነን፣ ብዙሕ መስዋእትነት ዝሓትት እዩ። ስለዚ ንፋዕ፣ በርትዕ፣ ምሳኻ ኢና ጠጠው ኢልና ዘለና። የቐንየለይ። Thank you, thank you። እምበኣር በዛ ናይ ኣቶ ብርሃም ሰጊድ ንመስከረም .net ብጣዕሚ የመስግኖም። Thank you, thank you። ክቡራን ሰማዕትና ኩልኹም የቐንየልና። ገሊኹም ብመስከረም .net፣ ገሊኹም ከኣ ብስኒትና ድርከም ዝሰምዑ ዘለኹም፣ ገሊኹም ከኣ ብCKD ዶልዳት። ምስጋናና ወሰን የብሉን፣ ግን ክንውድኦ ኣይከኣልናን። 2 ሰዓት ነዊሕ እዩ ዝመስል። እትረፍ ዶ ናብቶም ናይ ሞደርን ክንኣቱሲ ነቶም ናይ ቀዳሞት እውን ክንውድኦም ኣይከኣልናን። ስለዚ ይቕረታ እንዳሓተትና በዛ ሙዚቃ እዚኣ ናይ ኣቶ ብርሃም ወሰጊድ ጌርና ጉዳይና ንዓጹ። ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ። በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ። በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? ዓድና ዓድና ናይ ቀዳሞት ቅያ፣ ሓላዊት ነጻነት ናይ ኣፍሪቃ ሞያ፣ ዛንዚባር ሞዛምቢክ ሃገረ ኬንያ፣ ምስ ገለ መንግስታት ክብርቲ ምስልያ። ዓደይ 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 ኤሪትርያ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ። በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? ዛንዚባር ሞዛምቢክ ሃገር ኬንያ፣ መደበር ባቡራት ባሕሪ ኤሪትርያ፣ መቓድሾ ዶሮን ሃገር ሶማልያ። ዓደየ ዓደየ ዓደይ ኤሪትርያ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ። በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? You're listening to CKDU 88.1 FM in Halifax. As local as a sizzling donair. Listen up, Halifax. The Halifax Media Co-op is proud to bring you The Tide Podcast. Interviews and audio stories from the grassroots. You can catch the tide on CKDU or listen online at halifax.mediacoop.ca. You can also subscribe to the Tide Podcast through iTunes or the podcatcher of your choice. Readers in Residence is an audience generated